برهان بتحتي فتاري فترت السلام تغنيت نحدري أول حبات تغنينا مدري سلا نفستنا قفينا تبحري حجونا الناس وانو تحتا سلا تنغسنا عندي وحليب وقوتا عمام تدمينا نزلو ايدك حال والله سماينا نويدو وموضع لكاتي تجميرنا خزات مرامك قويس زرعة سمريت الله يرفض صدي كيف وصنا سبت كيسعنا زرعي عسير سنا سيد عسير سنا يكرامتي وعجز صبر هدقوي خلنا يوم تائي سرقيانا كم عيني عارات صديقات تنادفن حبابات سفرة قلبه مهرت بحري تكنولوجي مرمر بحري ننقص ونقبر شنشاي كتامبر ننقص حجة وننقص بيتنا ساتحدث مكاني مسمار وجهات مسقى بتاريخ ورقع ودمنا سلام تخطاتلتنا نايز channel كما تكونوا سناي كتكونوا ناي وترو تمنيتنان بحقنانيو لومون كم وترو أقداسن واناون تنتنان زينان حزنا لكم قريبنا لنا كساب موداتنا نايز مدام مسانا كتصنحوا بخبر نعدمكم قدمنا بزي مدام جوين كتقبروا خلهم لايك بمقبار جوين كتقبروا تسفان قبر كتوصوا خلهم دغماري توهم صبغ يغون ألوتاوي يغون كعرز اللي وتبلو بهناز من قد بحجاز من قد تصحفكمو نقول يتاكم كاوها سبوني مهاريو كم منتجيركم لما تحبريتنا بقالوت كم زباص هي قبروا الجوريزم يغني لناتهم كل جزء كي لهم كم تقبروا قبل بينا أنا مسجد ألو مارسي سفح عقداسي قناتاتنا كنري مجمريا أتقناتات كابينا بي خير له ترسي عزنا برار استاد كما يلخك عاير نرلنا رأيو تقرميو start. Iranian, US and Russian officials are set to hold trilateral peace talks in the United Arab Emirates today. It would be the first known meeting attended by all three countries since Moscow's full-scale invasion of Ukraine. Now, this comes after the US envoy Steve Witkoff and Donald Trump's son-in-law Jared Kushner. And the US will have their first trilateral meeting on ending the war in Ukraine. Talks are expected to take place in Abu Dhabi over 2 days. Dmitry Medvedenko explains why this time it could be a bigger step towards peace. Moscow, Kiev and Washington. انتهينا نسمع زلنا بحكي حدا نقرا بزز حلفه They spoke to the Russian ننوح وان ترسيع زنبره تذكروا عند حرقينكم كنتاتنا يوكرين ابز channel ناس لزرسعنا يويون شلل سلازبلنا يكون تغلال لايت ميديا رسيع ونير كنتاتنا يوكرين سلمتاي كرسع كيلو كنتاتنا يوكرين مغنياتو اوروباويان يوكرين كم حنتي مچم تغال كبرزنت سياس ازو سمعنا مجمريا يوكرين جنشل يويل سو تبعبيو تكوينات مس يوكرين زبال زلو ناي راشان يوكرين زبال كوينات يلن زتادا يوكرين جنشل غيروم اب امريكا زلو منغس امريكان اوروبان تنيتون كوينوم نراشان مدخام تتخايلو نراشان مودا تتخايلو انت زي اللي دمان نراشان مدخام نامريكا ግን بخال بقمت على اوروبا مدخام ينير تصوتا سلازي እዚ ጉዳይ እዚ كم حدا أقدس أجندة سرحوا لسانهم أتقولنا كالجتو دونالد ترامب كابز متسجن اتنيتو ملكة حتوكات وجميرو نيروبا بنقدك هرما جميرو مودة تدما أب جرينلاند مستغيرة أوروبا ينتقل على أنا يوكرين قداي على فلت إلكا أبتي كالو قداي كان متكار كوين مالتيو إذا كان تايز جبر عند حري يوكرين كابزينا كتف جميرة كاب أجندة كتف جميرة
ደን እቲ ውግናታ ዝያዳ በቲ ፖለቲካዊ ኣብቲ ሚድያ ዝግበር ኣጀንዳ ነቶም ፖለቲከኛታት ናይ ኤውሮጳ ሞራ ውፅቕቲ ንክገብሩ ወይ እውን ኣበርክቶ ንክገብሩ ስለትገብሮም ነይሩ ስለዚ እቲ ጉዳይ እቲ ኣሜሪካ ረሲዓቶ ከም ትሪእዎ ዘለኹም ኤውሮጳ ድማ ሕጂ እቲ ቀደም ምስ ፑቲን ምዝራብ የለን ምስ ፑቲን ኣይንራኸብና ዝበሃል ዝነበረ ዘለንስኪ ቀጥታ ምስ ራሻ ክራኸብ ምዃኑ እዩ ዝንገር ዘሎ እዚ ድማ ኣሜሪካ ዝሃንደሰቶን ኢድ ኣሜሪካ ዘለዎን ኩነታት እዩ ከምዚ ዝበሃል ዘሎ ዘለንስኪ ኣብ ምንታይ ደረጃ ምስ በፅሒ ኣብ ኔቶ ከይዱ ዝተዛረቦ ናይ ዘለንስኪ ዘረባ ኣዛረባ ኣርስቲ ኮይኑ ነይሩ እንተረኺበ እያ ክበኩም እየ ቢካዝ at the end of the day ዩክሬን ኣብ መወዳእታ ተቐርቂራ ከም ዝተረፈት እዩ ዝንገር ዘሎ እዚኣ እስከ ስምዕዋ After a meeting with U.S. President Donald Trump at the World Economic Forum in Davos, Ukrainian President Volodymyr Zelensky gave what some called a scathing speech, accusing his European allies of avoiding action. But what about the ceasefire itself? Who can help make it happen? Europe loves to discuss the future, but avoids taking action today, action that defines what kind of future we will have. ከም ትሪእዎ ዘለኹም እዚ ከዓ ልክዕ ከምታ ናይ ዶናልድ ትራምፕ መፂኡ ከዓ ዶናልድ ትራምፕ ሓይልን ቅልፅሙን ሃገሩን ተኣማሚኑ ይፀርፍ ኣሎ እዚ ከዓ ድኽመት ናይ ኤውሮጳ መዝሚዙ ከዓ እዚ ብወገኑ ንኤውሮጳውያን ከምቲ ዝድለ ኣበርክቶ ይገበርኩመን ስለዚ ንራሻ ክንስዕራ ይከኣልና ጥራይ ደይኮነስ ኩነታት ናይ ዩክሬን ካብ ግዜ ናብ ግዜ ናብ ዝበኣሰ ይኸይድ ኣሎ ብምባል ናይ ኤውሮጳ በብዙሕ መንገዲ ክነቕፎም ተራዩ ማለት እዩ በቲ ሓደ እቲ ሓድነት ናይቲ ኤውሮጳ ብዘይምህላው ኣብ መንጎ ምስ ፑቲን ዝረዳድኡ መራሕቲ ናይ ኤውሮጳ ከም ሓደ ኣካል ኮይኑ ንኸይውስን ክዕንቅፁ ከለዉ በቲ ካልእ ድማ ኤውሮጳ ንባዕሉ ዋላቶም ደገፍቲ ናይ ዩክሬን ዝኾኑ ነቲ እገዳታት ዝግበር ዘሎ ኣትሪሮም ኣፅኒዖም ንራሻ ብሙሉእ ክትግበር ብምኻል ንራሻ ከዳኽሞ ኣይከኣሉን ስለዚ ኣብ ኩሉ መዳይ በቲ ሓደ ኣፅዋር እኹል ዘይምሃብ በቲ እቲ እገዳታት ዝወርድ ብትክክል ንራሻ ንፑቲንን ከም ዝቕርቅሮ ብምግባር በቲ ካልእ ድማ ኣብ መንጎና ኮይኖም ናይ ራሻ ኣጀንዳታት ንክንገብር ወይ ኤውሮጳ ብጥምረት ንኸይከይድ ዝገብሩ ዘለዉ እውን ንሳቶም እውን ኣይሓገዙን ብምባል ንኤውሮጳ ክኸስስ ተራዩ እዚ ከዓ ድሕሪ ምስ ዶናልድ ትራምፕ ምርኻቡ ኣብ መወዳእታ ትገብሮ ነገር የብልካን እያ ኬትካ ምስ ፑቲንካ ተዓሪቕካ ነታ ተሪፋ ዘላ ዓድኻ ድሕን ዝበሎ እዩ ዝመስል 4 ዓመት ተዋጊእካ እዚ ኩሉ ዕንወትን ህልቂትን ኣምፂኻ ፋይዳ ዘይብሉ ራሻ እንተሓመቐ ክንዱ ተዋጊኡ ነቲ ዘድልዮ ስትራቴጂካዊ ቦታታት ተቆፃፂሩ ኣሎ ኪኑ እውን ክቕፅል ከም ዝኽእል እዩ ስለዚ ራሻ እንተተዋጉ ብመሰረቱን ናይ ሴኪሪቲ ሕቶ ነይሩና ባህልቲ እዮም ተዋጊኦም እውን ፍረ ዘለዎ ወይ እንተወሓደ ነቲ ኣጀንዳናስ ናትና ፀጥታ ዝኣክል ነቲ ብላክሲ ዝበሃል ንምውሓስ ከምኡ እውን ኔቶ ናብ ዩክሬን ከምዘይኣቱ ብቕልፅምና ኣረጋጊፅና ክብሉ ይኽእሉ እዮም ዩክሬን ከንታይ ክብሉ ይኽእሉ ናይ ብሓቂ ዘገርም እዩ እዚ ነብሱ ዝኻለ ዓብይ ኣዛረባ ኣርስቲ ኮይኑ ኣሎ መቸም እቲ ርክብ ኣበይ ክካየድ ኢሎም ከም ሪኢኹም ኢኹም ኣብ መንጎ ዩክሬንን ራሻን ኣብ ኣቡዳቢ ኣብ ዩኤኢ ክካየድ ማለት እዩ እዚ እውን እቲ ሽምግልና ኣበይ ክካየድ እውን ኣገዳሲ እዩ ስለዚ ከም ትሪእዎ ዘለኹም ፑቲን ተረጋጊኡ ወይ ተኣማሚኑ ክመፀሉ ዝኽእል ቦታ ከምኡ ድማ እዚኣቶም ምስ ኣሜሪካ ድማ ቀረባ ዘለዋ ስለዚ ካብተን ሃገራት ዓረብ እዩ ነይሩ ሽምግልና ትሪእዎ ኣለኹም ዘን ሃገራት ዓረብ ማእከላይ ቦታ ነቶም ዓበይቲ ውግኣትን ዕግርግርን ናይ ዓለምና ዝበሃሉ ዘለዉ እንኮላ እዮም ዘብሉ ዘለዉ እስከ ንሸን ይስማዕ እዮም ታይም Was asked the logical question. Does something change that makes you think that Putin and Zelensky now are serious about it? Any predictions? There are no changes. I think that President Putin would like to make a deal. I think that President Zelensky would like to make a deal. The three sides have had numerous two-way meetings. This time, Russia will be represented by Igor Kostyukov. He is the senior most official to represent Moscow at the ከም ትሪእዎ ዘለኹም እዚ ጉዳይ እዚ ድሕሪ ክንደይ ሓጎስ ጎፅ ፊት ንፊት ክራኸቡ ዘይክእሉ ዝመስሉ ዝነበሩ ናብ ሓደ ጉዳይ ቀረብ በፂሑ ከም ዘሎ ነዚ ከዓ እንታይ ራሻ ኣብ ባይታ ክትሰዓር ኣብ ዘይትኽእለሉ ጥራይ ዘይኮነ እቲ መዕለብ እንተዘይተገይሩሉ ራሻ መሊሳ ንቅድሚት ክትደፍእ ከም ትኽእል እምበር ዩክሬን ሕጂ ብተኣምር መንገዲ ንራሻ ክትስዕረሉ ወይ እውን ክትመልሰሉ ትኽእል ኩነታት የለን ስለዚ ኤውሮጳ ተዳኺሞም እዮም ኤውሮጳ ካልእ ጉዳዮም ዝያዳ ኮይንዎም ዘሎ እቲ ካልእ ጉዳዮም ድማ ናብኡ ክንሰግር ዶናልድ ትራምፕ ቁሩብ ትንፋስ ይብና ኣሎ ይብሉ ኣለዉ ግን እቲ ትንፋስ ዝሃበና ብናትና ፃዕሪ እዩ ዝብል ዘረባ ድማ ይስማዕ ኣሎ እንታይ ይስኸ DJ, he would be a bad one. I'm sure you know what a good DJ does. They build up the vibe, they build up the beats and the expectations, and finally comes the beat drop. But with Trump, that never happens. He raises tensions only to back out in the end. We saw it first with the tariffs. He announced them,
but he kept delaying the implementation. Experts called it the taco trend. Trump always chickens out. That's ንትራምፕ ካ ሕጂ ቶም ኤክስፐርትስ ታኮ ኢሎሞ ታኮ ዞም ኣብ ደገ ዘለና ሓንቲ ሳንድዊች ኣላ ካብ ስፔን ዝተበገሰት እያ መስለኒ ታኮ ማለት ድማ ትራምፕ ኦልዌይስ ቺክንስ ኣውት ዝኻ እንታይ ማለት እዩ ብተህዲድን ብፈኸራን ዕምብረና ገበረ ይመፅእ ኣብ መወዳእታ ግን ኣንጭዋ ኮይኑ ይድምለስ እዮም ዝብልዎ ዘለው እዛ ዘረባ እዚኣ ናብ ኤሮፓ እንተተቐይራ ንዶናልድ ትራምፕ ከም ብሓዱሽ ገበል ከይቅየሮም በጃኻ ከምኡ ከይትብል ክብልዋ እዮም ምክንያቱ ቁሩብ ተስፋ ረኺቦም ኣለው ንግሪንላንድ ብቅልፅመይ ክወዛየ ብሓይሊ ወይ ብፍቶት ወይ ብኣፍንጫ ክወዛየ ክብል ፀኒሑ ናይ ብሓይሊ ሳይጥቀምኒ ብፍቶት ክብኑ ክእሉ እዮም ዝመስል ዘረባ ተዛሪቡ ታሪፉ ናይ ሃርሞምኒ ኢሉ እዚ ምስ በለ ከም ዝገርሙኩም ኤሮፓ እንታይ ክብሉ ጀሚሮም ክትርእዩ ኢኹም እዛ ዘረባ እዚኣ ተገምጢላ ከይትመፅኦም ከተፍርያ. And it seems he's done it again with Greenland. Yesterday in Davos, he was very firm. Trump repeatedly claimed that he must have the island. I don't want to use force. I won't use force. All the United States is asking for is a place called Greenland, where we already had it as a trustee, but respectfully returned it back to Denmark not long ago after we defeated the Germans, the Japanese, the Italians, and others in World War II. We gave it back to them. To that end, he had threatened tariffs, 10% tariffs. ከም ትሪእዎ ዘለኹም ኣብቲ ዳቮስ ዝበሃል ዘሎ ቦታ መፅዩ ኣብ ዝተዛረቦ እቲ ግሪንላንድ ኢልና ንዛረቦ ዘለና እውን እኮ ተቆፃፂርናዮ ዝነበርና ኣብ ካልኣይ ኩናት ዓለም ኣብ ኢድናይ ነይሩ ካልኣይ ኩናት ዓለም ታሪፍ ከም ዘይፈልጡ ድማ ንጀርመን ንጣልያን ንጃፓን ክንስዕር ከለና ምስዓርና ዝሃብናኩም ኢና ስለዚ ብዙሕ እውን ሓፍኮፍ ኣይትበሉ ሃቡና ንብለኩም ኣለና ይብል ነይሩ ብዝኾነ ምስ ኔቶ ተራኺቡ እቲ ናይ ኔቶ መራሒ ብዝኾነ መንገዲ ንግሪንላንድ ትረኽብሉ ንፀጥታ ዝኸውን መንገዲ ንክትረኽቡ ክንሕግዘኩም ኢና ብምባል ንዓገደፍ ኢሎም ድሕሪ መጋረጃ ብዙሕ ለሚኖሞ ዝገበሮ ወይ ግን ኣነ ከም ዝመስለኒ ብኣቲ ድቅስ ኣይመስለኒ እታ ጉዳይ ናብ ዕዳጋታት ክትርብሽ ስለ ዝጀመረት እያ ንድሕሪ ተመሊሱ ዘሎ ግዜኡ ወሲዱ ተመሊሱ ክመፆም ከም ዝኽእል ምግንዛብ የድሊ ኤሮፓውያን ነዚ ጉዳይ እዚ ብኸመይ ይርእይዎ ኣለው ናይ ዴንማርክ ፕራይም ሚኒስተር ዝበለቶ ስምዑ መራሕቲ ኤሮፓ ካብዚ ቦታ እዚ ብቐጥታ መፂኦም እንታይ ገይሮም እዩ ዝበሃል ዘሎ ካብ ዳቮስ ዝነበሩ ተመሊሶም ኢመርጀንሲ ሚቲንግ ነይርዎም ምክንያቱ ዶናልድ ትራምፕ ኣብ ዳቮስ ኣብታ ዘረባናቱ ክቅፅል እየ ክብል እንድሕሪ ኮይኑ ኢመርጀንሲ ሚቲንግ ጌርና ኣብኡ ክንውስን ኣለና ታሪፍ ግብረ መልሲ ክንህብ ዲና ይንብን ኢሎም ነይሮም ስለዚ ኣብቲ ኢመርጀንሲ ሚቲንግ እናተራኸቡ ከለዉ ዝተገበረ First of all, I would like to express how grateful we are in the Kingdom of Denmark, including Greenland, for all the support we have received from all over Europe. It has been extremely important in this very difficult situation that we have been placed in. And I think that when Europe is not divided, when we stand together, and when we are clear and strong, also in our willingness to stand up for ourselves, then the results will show. So I think we have learned something during the last couple of days and weeks, and now we of course want to find a solution. እንታይ ትብል ዘላ ብሕቲ ዝበለ መጀመርያ ቁሩብ ኣተንፊስና ህዝቢ ዴንማርክን ከምኡን ግሪንላንድ ቁሩብ ከነተንፍስ ክኢልና የቐኒየልና ኤሮፓ ኣብ ጎንና ደው ኢልኩም ንዶናልድ ትራምፕ ክትወስዳ ይትኽእል ኒኻ ወይ እውን ስቒልና ንሪአካን ኢና ብምባል ጠጠው ዝበልኩም ስለዚ ኤሮፓ ብሓደ ጠጠው እንድሕሪልና ንሳጥራ ኣይኮነትን ብምሉእ መራሕትና ኤሮፓ ክብሉ ተሰሚዖም ኣለዉ ሓቢርና ሓደ ድምፂ ሒዝና ጠጠው እንድሕሪልና ንትራምፕ ይኮና ንኻልእ ጠጠው ከነብል ንኽእል ኢና እቲ ፀገም ሕብረት ኣብ መንጎና ከም ዘይህሉን ሓድነትና ኩሉ ግዜ ዝተመቓቐለ ርእይቶ ከም ዝህልወና ኣሜሪካ ድማ ቤላ ገይራ ያፅቐተሎም ንጣልያን ንሃንጋሪ ንስሎቫኪያ ከምኡ እውን ሓደ የማናይ ክንፊ ፖለቲከኛታት ዘለዎም ኣውስትሪያ ንዓታትኩም ብምሓዝ ኣንፃር እትዮም ናይ ኤሮፓ ሕብረት ዝድግፉ ዘለዉ መራሕቲ ጠጠው ብምባል ኣብ መንጎ ዝተመቓቐለ መርገፂ ከም ዝህልዎምን ሽዑ ክሰምሩ ስለ ዘይክእሉ ኣሜሪካ ድማ ሓንቲ ሃገር ስለ ዝኾነ ተሃርሞም ፋሕፋሕ ምስ በሉ ድማ ክማርኹ ጥራይ ዘሎም ኢዶም ክብለዎም ኣብዚኣ ጉዳይ እዚኣ ግን ብፍላይ ተን ዓበይቲ ጀርመን ፈረንሳ ጣልያን እውን ቱ ሳም ኤክስተንት ኣብዛ ጉዳይ ናይ ኔቶ ኣብዛ ጉዳይ ናይ ግሪንላንድ ንዶናልድ ትራምፕ ክንድግፎ ኣይኮናን ወይ እውን እዚ ቅቡል ኣይኮነን ክትብል ተሰሚዐ ሜሎኒ ወላ እኳ ዓዊላ ክትዛረብ እንተዘይመረፀት ብሓፈሻ እንተ ሓቢርና እቲ ኩነታት ኣሜሪካ እውን እንተኾነ ከም ዘይትደፍረና ተገንዚብና ኣለና ዝመስል ዘረባ ኢና ንርኢ ኣለና ዝኾነ ኤሮፓውያን ቀልጢፎም ሰለብሬት ክገብሩ ጀሚሮም ኣለዉ ከዋፅኦም ዝኽእል ኣይኮነን ካልእ ግን ኤሮፓውያን ሓንቲ ስጉምቲ ከይዶም እውን ዶናልድ ትራምፕ ኣብ ካልእ እውን ቻለንጅ ክገብርዎ ተራእዮም ይበሃል ኣሎ እንታይ ኣሳኸ
In Davos, where Donald Trump has formally launched his so-called Board of Peace, the initiative was originally part of his Gaza peace plan and was meant to oversee the ceasefire and reconstruction of the Palestinian territory. Now, the US president said it could rival the United Nations, and he's charging $1 billion to become a permanent member. كم تري ورد لهم أبزي ناي دافوس تجبري ناي بيس بلان ويكا بورد اوف بيس تبعيلونا ناي غزة نقدانا فلسطين بفلويد ما نقدانا غزة زملكت تجبري أبت بورد اوف بيس بهالزلو بزحات هجرات أوروبا إذا كم الصحابة ويون أبت بورد كأتوا بغتا أولا تعود ليت كم زي رأيا الزد ما أني مني خاطولوني دونالد ترامب قرب أقط عوا خمزلو قرب يزبل بعبيو أقط عوا لك بلا كن يجون قرب أقط عوا خمزلو إذن الجرزلو أجي سلامتايكم يقبر له توم كالوت هجرات عربي يكون كالوت حرايك بلو خلو هجرات أوروبا جن دحر حرك بلو ترايو مجمري أبز بورد زكتاتو $1 بليون كتكفل على كايز بحال كالاي ما كابيو UN يكشنقولون يرون تقول داين UN قد يفحدش UN كم هذي فتنا له زبل زرباون له حفشة أتوم كابز قد دايزي زرحاقون دونالد ترامب أقط عمو خمزلو يزن الجرزلو سكانيشن. This is the moment President Trump launched his Board of Peace, initially tasked with helping maintain the Israel-Hamas ceasefire and chaired by the US President himself. This board has the chance to be one of the most consequential bodies ever created, and it's my enormous honor to serve as its chairman. I was very honored when they asked me to do it. Some 60 countries have been invited to join, but US officials say only half of them accepted so far. Trump was joined by some representatives on stage to sign the founding charter in Davos. Supporters say this newly formed board could be more effective than the UN. Because of the very حجنت أيام زبل زلوا بحفشة أبزي تري ورلون قال قال هجرات أوروبا نتي استقبل لهم تعويت أي تقبلون سلازي أبزي قد عايزي كالي الصحة حابنت بيك فتر كم زخل بزحات سباتي زارب له مهنياتو دونالد ترامب زدليو نجر كتجبرت زي كيلكا كبيد نجر ون كله يخليو هذا كابزي أتوم أبزي قد عايزي بقربة زتك أصله هجر ما من زبال هجري دنمارك كندا زبال هجري كندا عندي لكم يوم سبعة أي فتو كمنالو كندا زلهم تتوقعوا تايلو صحيفوسك please let this letter serve to represent that the Board of Peace is withdrawing its invitation to you regarding Canada's joining. ناب من يا زيادة بدأ ناب Minister Carney Prime Minister كارني ناي كندا مالتيو اتي ابابت بورد ناي سلامي لعدي مكا سديد الكاز دبركو عدمه يصعب على عدو ما يكون كان the most prestigious board of leaders ever assembled كلاجليز بلو زلون تاي prestigious بالزلو مالت دراماتيك كم زلك ناي شو بيزنس فلسفه زخونه دونالد ترامب اب شو بيزنس لزنبره بقى همو يدمسلوت بوليتيكا ناي علمون سلازي كندا سميغنا يلنا يبلو كندا كتصاب اجمير له كندا ግን ስለምንታዩ ከምዚ ዓይነት ተጻቦ ዘጋጥማ ዘሎ ብርግጽ እታ ፕራይም ሚኒስተር ናይ ከናዳ ዝተዛረባ ዘረባ ናይ ብሓቂ ተሰሚዓት ያ ዶናልድ ትራምፕ ወላውነት ናይ አሜሪካ ስታብሊሽመንት ግን ዝያዳ ተሰሚዓቶም ዘላ ንሳ ይኮነትን እቲ ፖሊሲ ምስ ቻይና ገይርዎ ዘሎ ከምጾ ዝኽእል ብፍላይ ቻይና Canadians ዝብልዎ ዘሎ ስምዑ Chinese EVs are coming, but is that a good thing? That's what we're going to find out. Welcome to Car Help Corner, where we help you, the consumer, master the process of car buying and ownership. There is about to be a major shift in the Canadian auto market. Chinese electric vehicles are about ከም ትሪእዎ ዘለኹም እዘን ናይ ቻይና ኤሌክትሪክ ቬሂክልስ ወይ ከም መኻይን ናብ ቻይና ከኣትዋ ምዃነን ቀደም እዘን መኻይን እዚአን ካብ ቻይና ናብ ካናዳ ከኣትዋ 100% ታሪፍ ነይርወን ስለዚ 30,000 ዝዋጋ 60,000 ትኸውን ክታቱ ኣብ ልዕሊኡ ነይርዋ እዩ ካብ 100,000 ታሪፍ ናብ 6% ታሪፍ እዩ ብኻልእ ዘረባ 30,000 ዝነበረ 5% ወሲኻል ሜቢ ንሽተይ ወይ ከዓ 10,000 ዝዋጋ መኪና እዚአን ኤሌክትሪክ ካርስ ናይ ቻይና 10,000 ዶላር ዝዋጋን ብዙሓት መኻይን ኣለዎ ኣዝየን ጽቡቓት መኻይን ስለዚ 10,000 6% ታሪፍ ወላ ሓንቲ ይውስኸላኒ ስለዚ ህዝቢ ካናዳ ኣዝዩ ተሓጒስሎ እዘን መኻይን እዚአን ብሕሱር ነቲ መናብሮ ናይቲ ህዝቢ ዓብ ተራ ክገብሮ ዝኽእል እዩ ብሰንኪ እዚኣ ድማ ዶናልድ ትራምፕ ይኹን ኣሜሪካ ተጸሊሎም ኣለዉ ምናልባት ንካናዳ ብዙሕ ጸቕጢ ክገብሩላ ክፍትኑ እዮም እዚ ጌም ቼንጀር ዝበሃል ፀወታ ፕራይም ሚኒስተር ናይ ካናዳን መንግስቲ ካናዳን ወሲድዎ ዘሎ ንብዙሓት ሃገራት ኤውሮጳ እውን ዘብህግ ዘሎ እዩ ህዝቢ ኤውሮጳ ይደልዮ እዚ መኻይን ክሓስረልና እንደሊና ጽቡቕ መኻይን ኤሌክትሪክ ካርስ ክንዝውር እንደሊና ብፍላይ ኤውሮጳ ጸዓት የብሉን ነዳዲ የብሉን ካልእ የብሉን ስለዚ ካብ ክንዲ ብነዳዲ ወለቕ ዘለቕ ዝብል ዕዳጋ
بساعات عاد حاشي إذا حسر دماي كم سلا زخون بفلان بعد كندا دما إنرجي سلا زلهم ساعات إلكتريك حصور خون خليو سلازي إلكتريك كارز ني كندا ببس سلازاتو حزب كندا حقو سلو زخل ونتمنى عبرناتو دما كغيرو زخليو دونالد ترامب دما كغبرو زخل يلا فرهناتهم دما نا أمريكا بعد تسلا إذن مخاين زي أن كندا انتعتين بزخون يكون من قد حزب كندا صبغ زخون حصور مخاين كزور كجمر سلا زخون حزب أمريكا كما تسألون كبليو سلازي بعد إيلون ماسك أو تحبيهم زلوا تسلا بتي بوليسنا أمريكا تحبيهم زلوا كاب إيلون ماسك دما زيارتهم قالت كامباينتا عبي شجركم تصومي أمودة تدما تي ناي أمريكا كار إندستري ديسيميتد كدم ساسي خلي زبل تيورلو حفجة فتكونتات كاب ناي كتبا بأسي ناب كالي نجار كيسجر عبي سجاتالو كم تري ودلهم 49 شح مخاين نعمل كأطواين زبالة زلوا أب طبعا كندا دما عبي لو تخجبراي خلايا زبل زربالو زيد حدا قداي كون كله نابكال بوليتيكا وقداي نايتي زوبا كنسجر كلنا دما أمانجو كندا نامجلن زلوا نبلو زلنا يو كال أبتي قداي ناي إيران دما كنسجرنا إيران قداي دما أزيو تأفافي إن أخوني خيرالو what's going on Focus to West Asia where the stakes between the US and Iran are sky high. Military signals are hardening, warnings are sharper, and the rhetoric is unmistakable. The United States has escalated pressure on Iran as President Donald Trump confirmed a US naval armada was heading towards the Gulf. While returning from the World Economic Forum in Davos on Thursday, Trump said, كم تريوم زلهم again كأمريكا حيال زخونة وتهدراو كلصم ناب إيران تتسقع الله سلازي زي قدايزي إيران كوينات كترفع يكونن زبل زربا بتدقاقامي تسمع زلو ناب إيران كوينات كترفع يكلنيو أمريكا كتحرم تخليها زبل تيوري إن عبيه متعلو دونالد ترامب دما نتزلو فرهن سقعتن نلا على قصو عدا يبولو انتايلو اسكسمعوه. From the World Economic Forum in Davos on Thursday, Trump said a big force was moving towards Iran and that Washington is on alert. You know, we have a lot of ships going that direction, just in case. We have a big flotilla going in that direction. And we'll see what happens. We have a big force going toward Iran. I'd rather not see anything happen, but we're watching them very closely. But we have an armada. We have a massive fleet heading in that direction. And maybe. So انتاي زبل زلو قجو فتادراو قلصمنا أمريكا نابيران قصو ينقصاقصالو سلازي كمزي مفرراه قاوني غلي وقن مفرراه رايوخا إلكات حلفو نقر يلن زي سيريس كونتات سيريس كوينات قاون زغل قداي مخانو يزنقر زلو إيران كهرموا زدليو زلو حسابات ينا عبس عطيقات مكم زلون جلس قمتن خواسد دفيت يقبروا لكم زلو دونالد ترامب نبعلو انتاي دفيت دليو إيران كهرما زدلي كالكهم كم زغل فلوتيو سلازي أبزو قدايزي من البات نتكونتات قورب كحجزو زخولو زبهالو زلو اتوم حقرات عرب أبتي بورد اوف بيس بهال زلو ناي غزا كونتات أتيوم زلو بعد السعودية قطر من البات زياتهم زقبرو زلو تعارين تديت حينو اتقداي ناي إيران دارجا زي تعرف قداي ناخونه يمتعلو يزبال زلو سلازي أمريكا إيران حسباتو زلو قداي again زي تعرف يمثل يبلو And the deployment followed a sharp rise in tensions linked to Iran's internal unrest and concerns over its nuclear activities. US warships, including the aircraft carrier USS Abraham Lincoln, multiple destroyers and fighter aircraft started moving from the Asia-Pacific class. كم نريد لنا إيران نفسيك كلاخلية تبلد الله جن أمريكا بزعو تدراو كلصم نابت بوتاتي تسدد الله أبزو كنا تاتزي حدا قد سمع بالي زر ونالو نسودما حقرات عرب استمع على رئيتو كم زلو وني زنقر زلو حدا ميدل إيست آيزبل زوتو أرتيكل انتلو أبزو بوتازي كوينات نخيا كايد حيال هقرات فلاي قطر تركبهم سعودية تركبهم كمون عمان تركبهم سلست هقرات أبزو بوتازي كوينات نخيا كايد يشي ما قلت له مهنياتو إيران انتايزبل مقوت يمسؤول له سوم إيران تداخي مايا أبزو وانزي كلتا سلسة جزية بزقبركم بفلاي أمريكا تحوصتو متكعتاب لإيران استقبره أب وحشوعات عسران حمشتن ني إيران نتي مسؤوم زخيد زنبرة حيلتات أب ليبانوس زنبرة حزب الله ديو أب يمن زنبرة حوتي ديو أب كأب العراق يكون أب سوريا زنبرة أب بشار الأسد سرعتون زياتهم كلهم سلزودقوا تداخي مع إيران سلزي كابز حجي تداخي مع تزلا أكندي
ውግ ከም በሓድሽ ጌርካ ነቲ ወታደራዊ ቅልጽምና ኢራን መሌስካ ትዕይሎ ምክንያቱ ኩና ስለ ዝኾነ ህዝብ ኣብ ጎኖም ደው ክብል እዩ ኣብ ልዕሊ ከምኡ ሕጂ ተዳኺማ ከላ ኢራን ኣብ ጣውላ ተዘራሪብካ ኣሜሪካ ጉዳይ ናይ ኒውክለር ይኹን ጉዳይ ናይ ካልእ ድሌታታ ኣብ ጣውላ ክትገብሮ እንተትኽእል ዝሓሸ እዩ ዝብል መርገፂ ናይ ስዑድ ዓረብ ዖማን ቀጠር ንኣሜሪካን ዶናልድ ትራምፕ ክእምንዎ ይፅዕሩ ኣለዉ እዚ እንታይ ማለት እዩ በጃኻ ንኢራን ሃሪምካ ፋሕፋሕ ይትእትወላ ፋሕፋሕ እንድሕኢላ ንዓና ነቲ ከባቢ ዝገደደይ ዓዘቕቲ ከምፅኣልና ስለ ዝኽእል እዮም ዝብሉ ዘለዉ They fear an American attack could provoke unpredictable retaliation, spill conflict across their borders, and empower the IRGC through a soft cop. ስለዚህ እንታይ ማለት እዩ መጥቃዕቲ ኣብ ልዕሊ ኢራን ነቲ ሰራዊት ወታደራዊ ቅልጽምና ኢራን ብህዝቢ ድጋፍ ንክረክብ ክሕግዞ ይኽእል እዩ ኣብ ልዕሊኡ ድማ ንስ ኢራን ክትገብሮ ትኽእል ገብረ መልሲ ነቲ ዞባ እንታይ ክገብሮ ይኽእል ፍርህ ኣለዎም ንሳቶም ኣብ ዓዶም ድዮም ካርሞም ዋላ እንታይ እዮም ክገብሮም ስለዚ እንተኽኢልካ ተፈጢሩ ዘሎ ዕድል ተጠቒምና ብዝተኻለ መንገዲ ንኣብነት እውን ኣብ ጉዳይ ናይ ሱዳን እውን ሓዋዊሶም እዮም ዝዛረቡ ዘለዉ እዚ ኻ እንታይ ዘርእየካ ብዝተኻለ መንገዲ ናይ ዩኤኢ ፖዚሽን ክርዳሕ ናብ ጉዳይ ናይ ሱዳን ዳሓር ክንሪዮ ንኽእል ኢና ናይ ዩኤኢ ኣብዚ መርገፂ እንታይ እዩ ዘሎ እንድሕር ኢልካ ድማ Saudi UAE position تبل لا تراك كريكم the UAE stance is ambiguous أبزي استحاوس الحب زبالة زدنا قرنا يزلهم some signals suggest openness to strike others opposition كذي إمارات أبزي استفرارقة تكتيكيات تكمل زلا بتحدى كترة مال لوازبل زرباك زربو خلو بتي كلام من قدر ما أنت ديت حرمة حاج زبل strategic ambiguity بهالزي حوسوس زبالة بإيران كتصلوا يدليو بأمريكان إسرائيل كتصلوا يدليو نفس لذي مونغو خصاتي مرتصلوا إذا قداي نا إيران نا أمريكا نا إسرائيل زلوا دما أبت بوتات إسرائيل كونس أب كبابينان أب زوريانان نعنا دما بقاتا كتصلوا الناس خل كونتاتون علوه نقرن أفريقيا إذا نايقال في سجام أبو ترايدي كونس أب قرن أفريقيا متسيل له يبلو بغمي نعوكن رينا حجي let's go የስነ ህዝብ አሳማኝ ምክንያቶችን ገፍቶ ብዙውን ከሚወስነው ወሳኝ ውሃ ቀይ ባህር ኢትዮጵያን አርቋል። ትውልድ ይጠይቃል። በአንድ ወቅት በባህር ጠረፏ እንዳሻት ትሆን የነበረችን ሀገር ማን አረቃት? ማንስ ወሰነ? መልስ የለም። መጀመሪያ ኢትዮጵያን የቀይ ባህር አክሰስ የሰጠው ውሳኔ ማን ወሰነው? ካቢኔው ይሆናል ብለን የካቢኔውን ዶክመንት ብናገላብጥ የለም፣ ካቢኔው ያቆም አይ የለም ምክር ቤት ይሆናል የወሰነው ብለን ብንወስን ምክር ቤቱም አልነበረ፣ ምክር ቤት አያውቀውም ውሳኔው። የለም የኢትዮጵያ ህዝብ ሪፈረንደም ወስኖ እንዳይባል ነበር። እኛም ያኔ የኢትዮጵያ ህዝብ ያልወሰነው ተወካዮቹ ያላዩት ቢያንስ ከአስፈጻሚ ካቢኔ ያላየው ውሳኔ ማን ወሰነው? አንድ ገጽ ወረቀት ማግኘት አልቻልንም። እዚ ከም ትዝክርዎ ኣብ ዝሓለፈ እዋን ዝተዛረበ እዩ ናይ መወዳእታ ብዛዕባ ኤርትራ ትዝለዓለ ደረጃ ፈንጠዝያ ዝገበረሉ እዩ እንታይ ዝብል ዘሎ ናይ ኤርትራ ሪፈረንደም ሲ መን እዩ ኣፅዲቕዎ ወይ እውን ኤርትራ ሪፈረንደም ክትገብር ከላ ኣብ ኢትዮጵያ መን ይተሓታቱ ነይሩ ካቢነ ከይንብል ዝኾነ ይረኸብናን ፓርላማ ከይንብል ወይ ገለገለ ከይንብል እናበለ ብላብላ እቲ መንግስቲ ናይ ትሽዑ ዝነበረ ኣብ ኢትዮጵያ ሑፃ ኮይኑ ሓማኹሽቲ ኮይኑ ስደምሲሱ ከም ዝነበረ ከም ዘይፈልጥ ትማሊ ዝተወለደ ይመስል እታ ዶክትሬት ናቱስ ፌክ ምዃና ሓስዩ ለኽቢጡ ከም ዝረኸባ ኣብ ዝሕበረሉ ዘሎ ወላ ተስተወለደሉ ዓመል ዕድመ ድዩ ፌክ ገብሮ ዝደሊ ዘሎ ብዝኾነ እዚ ዘረባ እዚ ካበይ ዝመፅእ ዘሎ ቅድሚ ዝተወሰነ ሰዓታት ኣብ ሃገራዊ ቴሌቭዥን ናቶም ብከምዚ መንገዲ ብስምዒት ናይ ህዝቢ ብዝትንክፍ መንገዲ ደጊሞም የውርድዎ ስለ ዘለው እዚ ኸ እንታይ እዩ ምናልባት ኣብዚ እዋን እዚ ፀቕጡ ተገይሩሉ ኣካይዳ ኣዘራርባ ዝቐየረ ይመስል ሽጣራ ናይዚ ግን ንፅርቲ እያ ብእንግሊሽ ክኸውን ከሎ ወይ እውን ምስቲ ኢንተርናሽናል ኦዲየንስ ክኸውን ከሎ ወይ እውን ምስ ዓበይቲ ሓለፍቲ ክራኸብ ከሎ ብዲፕሎማስያዊ መንገዲ ብሰላማዊ መንገዲ ብምርድዳእ ንቁጠባዊ ዕላማ ዝውዕል ኣፍ ደገ ባሕሪ ዘለና ክብል ከሎ በምሓርኛ ንህዝቡ ምናልባት ንህዝቡ ጥራይ ዘይኮነስ ኣንጻር ኤርትራ ንኤርትራ ከም ፀላኢ ተቐሚጥካ ናብ ኤርትራ ዝግበር ንልኡላውነታ ይኹን ንግዛታዊ ሓድነታ ንመሬታ ንኩሉ ነገራታ ብዝትንክፍ መንገዲ ንጎምሸትን ተንኮል ዝዘርእ ዘሎ እዚ ጉዳይ እዚ ድማ ምናልባት ፖለቲካ ናይ ዓለም ተቀያያሪ ስለ ዝኾነ ኤርትራ ኢትዮጵያን ምናልባት ኣብ ጣውላ ኮፍ ይብሉ ኮኑ እዚ ነገር እዚ ግን ካብ ሱሩ ምሕዩ ካብ ኩሉ ነገር እዚ ኩሉ ዝገበረ ተንኮል ክለ ክኽእል ኣሎ ምክንያቱ ኣብ ልዕሊ ኤርትራ ዘይነዓቕ ዓብይ ስምብራት ዝፈጥር ዘሎ ሰብ እዚ ኣብ ኖርማል ግዜ ከም ሕቶ ክለዓሉ ዘይግብኦም ክልኩላት ዝኾኑ ነጥብታት ኤርትራ ልኡላዊት ሃገር እያ ኤርትራ ናፅነታን ልኡላውነታን ኣብ ጣውላ ካልእ ጎረቤት ሃገር ዝዛረበሉ ምክንያት የብሉ ህዝቢ ኤርትራ መሪፅ እዩ ህዝቢ ኤርትራ ወሲኑ እዩ 35 ዓመት ድማ ሓሊፉ ኣሎ
ስለዚህ ንድሕሪት ተመሊስካ ብዛዕባ ልኡላውነት ናይ ኤርትራ ኣብ መጋባእያ ናይ ተፈላለዩ ሃገራት ኣጀንዳ ዝኾነሉ ጉዳይ ኣይግባእን እዩ እዚ ሓደገኛ እዩ ምክንያቱ ነዚ ዝመፅእ ዘሎ ወለዶ ንኩናት እዩ ዝቃንዮ ዘሎ ስለምንታይ እቶም ካብ ፋኖ ይመፁ ኣለዉ ዝብሎም ዘሎ ከመይ ገይሮም ኤርትራ ዝተወደበ መጥቃዕቲ ኣንጻር ኤርትራ እዩ እቲ ዕላማ ናይቲ ጸላኢኻ እንተፈሊጥካ ኤርትራኻ ኣበይ ነጥቃዕ ከማን ክፈልጥ ንኽእል በበላይነት የሚመሩት ወይም ደግሞ ተጠልፏል የተጠለፈውም በህወሓት በሻዕቢያና በግብጽ ነው ከነኚህ ሰዎች ጋር ሆኖ የአማራን ጥያቄ መመለስ ይቻላል ወይ ነው እንደ ሀገርም የኢትዮጵያንና የኢትዮጵያን ህዝብ ጥያቄ መመለስ ይቻላል ብለን ካሰብ አይቻልም ዝኻ ሓደ ካብቶም ካብ ናይ ፋኖ መራሕቲ ነይሩ ኢዱ ዝሓበ ንብልጽግና ዝበሃል ዘሎ እዩ ዘዝመፅእ ፅቡቕ ባድላ ኣመሺጦም ሜካፕ ገይሮም ኣፀባቢቖም ካብ በረኻ ምስ ኮንኩም ናብዚ ምስ መሳኹም ፅቡቕ ገንዘብ ክነበኩም ኢና ፅቡቕ ከም ትኾኑ ክንገብረኩም ኢና ዝመስል እዩ ነቲ ቃልሲ ናይ ህዝቢ ምሓራ ናይ ፋኖ ሕብረት ገይሩ ንሓደ ዕላማ ክቃለስ የድን ዝብል ዘሎ ምስ ኤርትራ ኣገይን ናይ ሃገር ጸላኢት ኤርትራ ከም ዝኾነት ኢትዮጵያ ውሽጦም ብሰንኪ ድኽመትን ሓደገኛ ኣካይዳ ናይ ብልጽግናን ዓብን ተፈጢሩ ዘሎ ፖለቲካዊ ቀውሲ ኣብቲ ሃገር ኤርትራ እያ ትገብሮ ዘላ ሻዕብያ እዩ ዝገብሮ ዘሎ ዝብል ኣጀንዳ ብምጥቃም ኣንጻርና ንዓና ከም ጸላኢ ኣቐሚጥካ ውሽጣዊ ፖለቲካኻ መፍትሒ ወይ እውን መህደሚ ንኤርትራ ቀደም ግብፂ ይብሉ ነይሮም ግን ናይ ግብፂ ብዙሕ ክትከደሎም ስለዘይከኣለት ናብ ኤርትራ እዮም ቀይሮማ ስለዚ ንኤርትራ ከም ሓደ ዓብይ ጸላኢ ኣቐሚጥካ መርሕነት ናብ ኤርትራ ዘሎ ከም ሓደ ዓብይ ጸላኢ ኣቐሚጥካ ህዝቢ ኢትዮጵያ በዛ ጉዳይ እዚኣ ኣቓኒኻ ብፍላይ ህዝቢ ኣምሓራ ታርጌት ዝገበረ ህዝቢ ኣምሓራ ኣብ ጎኑ ክኾነሉ ኩሉ ዝከኣለ እዩ ዝገብር ዘሎ ስለዚ ኣብዚ እዋን እዚ ከቢድ ዝኾነ ፕሮፓጋንዳ ፈንዩ ከም ዘሎ ኢና ንርኢ ዘለና ኣምላኽ ግን ኩሉ ግዜ ኣብ ጎኒ ኤርትራ እዩ ሶሪ ፀቀቅ ሕዚ ኣምላኽ ኢልና ኣምላኽ ፖለቲካ ናይ ኣምላኽ ክፈጥር ኣይደልን ግን ንሱ ብዝተፈላለየ መንገዲ ኣጀንዳ ናብ ኤርትራ ክቕይሮ ይደሊ እዚ ኣያናዳ እዚ ዶናልድ ትራምፕ ዝብልዎ ኸ ኣብዚ ባንክ ኣለኹ ካ ይብሎ ኣሎ እሱ ግርም Egypt and Ethiopia, we're working on that right now. I met yesterday with a very good general and a very good leader of Egypt. We're working on a dam that was built which precludes the Nile River from getting water. It's a little tough situation, but we'll get that settled. I really had it just about settled in my first. كم تري ودلهم زي سبعي تبغى غيرو أكاني وابز حلفت فيديو نجيركم نيره ناي قبتي بريزيدنت جنرال عبد الفتاح السيسي مالتي انتايل ونيرو أبز حلفه قداي كاب محضرانا كاب إسرع والنزا قداي كتود أبز فتين كان يركا أمقات عمشعو أي سلطن زي سلطن مغنيات كابل سجنان عبني نيرو سلزي حجي نزا قداي نزا فايل زيا حدا راغا ايترس عيا بزبلو نسو دما كابا كم حجون جميرا نيري نزا قداي زيا دما كل زي بريزنت ناي قبتي إنا إلنا إنا نزارب نسو كن جنرالي تبلو أبزوكوت هدراوا عقمي حلاف قلا عبا كبر له مثلني كل زي the great general قلا يزبلو بزخونه كم تريوز اللغم دونالد ترامب سيمبل صار رسوسي زرباناتو قلن زبالي قلتيف كتكم قومت خليقا كن من تاي مس قبتي تقانيو خمزلون إثيوبياويان دما ازو قداي زي نعانا حدقان يوم زبل زلو حنتي صبصاب ابزيا بتግርኛ ዝገበሩ ዋላ ትንክበኩም ስምዑ ዋድሓን እቶም ኢትዮጵያውያን ብትክክል ነቲ ኩነታት ዝፈልጡ ክንምንታይ ሓደጋ ይመጾም ከሎ ከስማዕኩም የጽንዓ then we had a rigged election took me out of commission for a little while but here I am back we'll get it settled ኣብዚያ ሰሜኩም ዶ ነታ ጉዳይ ክውዳእ ቀሪባ ከለኹ ኣብቲ ካልኣይ ግዜ ዝነበረ ምርጫውን ክዕወት ይኽእል ነይረ ግን ነቲ ምርጫ ሰሪቆም ኣብ ኣሜሪካ ማለት ነቲ ምርጫ ሰሪቆም ከምዚ ኢለ ገይሮምኒ እዮም ስለዚ ነቲ ጉዳይ ከምዘይ ውድኦ ገይሮምኒ ዝነበሩ ብድሕሪ ዝነበሩ ጸላእት እዮም ሕጂ ግን ተመሊሰ ኣለኹ ንዶናልድ ትራምፕ ንኣብይ ኣሕመድ እዚኣ መጠንቀቕታ እያ እዚኣ ስለዚ ተመሊሰ ኣለኹ ክፈትሖ እየ ድማ ይብል ዘሎ but it's a pretty tough situation a dam was built and the water doesn't come down to the Nile. When I think of Egypt, I think of the Nile, but I think of the Nile with water in it. سنتين زلزلة أنا كل جزء إذا قد عايز كبيت قد عايز مخانو عبدي جاجيرهم نتماي أنا نيل كحسب كل لغة جبتي إذا حسب الزرباء زين جبت عين زرباء إثيوبيا عين مردي وريدهم زلة جبت كحسب كل لغة نايل كحسب كل لغة جبتي إذا حسب نايل كحسب كل لغة ما يزل ورباي إذا حسب زين غاز أربعة يكون ስለዚህ ነዚ ሁሉ ዝገብር ዘሎ ብልጽግና ምዃኑን ኣቢ ምዃኑን እዩ ኢትዮጵያውያን
كابزي ناي دونالد ترامب منقدي بين كوتيوم ازغير وانهم برقص ግን ሓደ ነገር ክሊር እዩ ኤርትራ እዚ ጉዳይ እዚ ክሳብ ዘይተፈትሐ ካብ ብልጽግና ክመጻ ዝኽእል ኩናት የለን ኣነ ገምጋምናተይ እዩ የስ ፕሮፓጋንዳ ክገብሩ እዮም ጽልእ ክዘርኡ እዮም ንኤርትራ ብኩሉ መንገዲ ብኤውሮጳ ሊ ብገለ ገለ ዕድላት ተረኺቦም ጻቕጡ ክፈጥሩሉ ዝኽእሉ ክፍትኑ እዮም ናብ ኤርትራ ዝገብርዎ ግን ወረግ እዚ ከይመፀው ግን ደገፍ ከይረኸቡ ናብ ኤርትራ ኩናት ክገብሩ ይክእሉን እዮም ዓቕሙን ስለ ዝፈልጥ ንፋኖ ክሰግር ዘይክእል ዓቕሙ ስለ ዘሎ ብዝኾነ ግን ግብፂ ኩርንኩሪ ጌራ ሒዛቶ ለነ ሰብ እዚ I hope ቶም ሕጂ በዓል ፋኖ ድዮም ካልኦት ሸነ ድዮም ካልኦት ኩላቶም ነታ ዓድል ተጠቒሞም ኣባኻ ይድክርዎ ኾኑ ኢኻ ትብል ዝኾነ ኤርትራ ቁርብ ዕረፍቲ ክትረክብ ትኽእል እያ I hope ኤርትራ ነዚ ኩነታት ኣንቢባ ኣብ ቁጠባ ዝለዓለ ሕምባቤ ክትጥቀመሉ Egypt and Ethiopia, we're working on that right now. I met yesterday with ብዳሰ ብፕሬዝደንት ኣሜሪካ ዝቐርብ ዘሎ ናይ ድርድር ውጥን ኣይቅበልን እንተኢላ ሓደጋ ኣለዎ ክቕበል እንተኢላ እውን ሓደጋ ኣለዎ ክብል ሓደ ላዕለዋይ ዲፕሎማታት ኢትዮጵያ ኣብ ጉዳይ ዓቢ ግድብ ህዳሰ ብፕሬዝደንት ኣሜሪካ ዝቐርብ ዘሎ ክትሪኦን ክትውስንን ከም ዘለዋ ዝመዓደተ ዲፕሎማት ሶንታይ ኢሉ ሰሚዕኩሞ ዶ ኢትዮጵያ ነቲ ዶናልድ ትራምፕ ዘበግሶ ዘሎ ሕራይ እንድሕር ኢላ ሽግር እዩ እምቢ እንድሕር ኢላ ሽግር እዩ ብክልቲኡ ፀገም መፂዋ ዘሎ እንታይ ከም ትገብሩ ናይ ትፈልጥን እያ ዝበሃል ዘሎ ኣብ ከቢድ ዝኾነ ብድሆ ይመፂዎም ዘሎ ኢትዮጵያ ነዚ ጉዳይ ብጥንቃቐ ክትሪኦን ክትውስንን ከም ዘለዋ ዝመዓደተ ዲፕሎማት ውጥን ዶናልድ ትራምፕ ንኢትዮጵያ ኣብ መንቀራቐር ዘእቱ ስልቲ ይጥቀም ከም ዘሎ ይገሊጹ ፕሬዚደንት ዶናልድ ትራምፕ ኣብ ቀዳማይ ዕብረ ስልጣኑ ኣብ ጉዳይ ዓቢ ግድብ ህዳሴ ኢትዮጵያን ግብፅን ክሸማግል ፈቲኑ ከም ዘይተዓወተ ዝዝከር እዩ ንኻልኣይ ግዜ ናብ ስልጣኑ ካብ ዝምለስ እንድሓር ድማ ንግብፂ ደጊፉ ብዝመስል መልክዑ ብተደጋጋሚ ክዛረብ ፀኒሑ ኣሎ ኣብ ዝሓለፈ ሰሙን 8 ጥሪ 2018 ኣቋፅራ ገዝ ድማ ትራምፕ ብቐጥታ ናብ ፕሬዚደንት ግብፂ ዓብደልፈታሕ አልሲሲ ኣብ ዝፀሓፎ ደብዳቤ ብመንፈስ ውልቃዊ ምሕዝነትናን ኣሜሪካ ንሰላምን ድሕንነትን ህዝቢ ግብፂ ዘለዋ ተወፋይነትን ብዛዕባ ግድብ ህዳሴ ልዝብ ምጅማር ከም ዝደሊ ገሊጹ ኣሎ ፕሬዚደንት ትራምፕ ኣብ ደብዳቤኡ ኣብ መንጎ ግብፅን ኢትዮጵያን ዘሎ ጉዳይ ብፅሒት ማይ ኣባይ ንሓንሳብን ሓዋርን ንምፍታሕ ድሉው ምዃኑ ብምግላጹ ዝተፈላለዩ ሕቶታት ይለዓሉ ኣለዉ ነዚ ደብዳቤ ሲዕቡ ፕሬዚደንት ግብፂ ከምኡውን ኣብ ኩናት ሓድሕድ ዝርከብ ኣዛዝ ሰራዊት ሱዳን ጀነራል ዓብደልፈታሕ አልቡርሃን ንዕድመ ፕሬዚደንት ትራምፕ ክንቅበል ኢና ክብሉ ብንቡ መልሲ ክህቡን ከለዉ ኢትዮጵያ ግን ዛጊድ ዝኾነ ዕላዊ መግለፂ ይሃበትን ዲፕሎማት ፊቅ ኣሕመድ ኣብ ልዝብ ሩባ ኣባይን ግድብ ህዳሴን ተሳቲፉ ነይሩ ኣብዚ ሕጂ እዋን ኣመኻሪ ልምዓት ሃብቲ ማይን ስግረ ደባዊ ሩባታትን ሃይድሮ ዲፕሎማስን ኮይኑ ዝሰርሕ ዘሎ እዩ ብዛዕባ ደብዳቤ ዶናልድ ትራምፕ ኣብ ውሽጡ ዘለዉ ጉዳያትን ምስ ማዕከን ዜና ቢቢሲ ድማ ውጊዕ ኣሎ ኣቶ ፊቅ ኣሕመድ ትራምፕ ዝመረፆም ቃላትን መግለፅታትን ክረአ እንከሎ ንግብፂ ኣዝዩ ወገናውነት ዘለዎ ምዃኑ እቲ ደብዳቤን መስርሕ ድርድርን ንረብሓ ግብፂ ንምዕዋት ዝዓለመ እዩ ክብል ገሊፅዎ ኣሎ ኣቶ ፊቅ ኣብ ዝሓለፈ እዋን ብዙሕ ክትዕ ኣብ ዝተገብረሎምን ሓደ ካብቲ ኣብ ስምምዕ ከይብፃሕ ምክንያት ዝኾነን ኢትዮጵያ ካብቲ ግድብ ሓይሊ ኤሌክትሪክ ንምፍራይ እምበር ነቲ ማይ ናይ ምጥቃም መሰል ኣፍልጦ ዘይምሃብ ምዃኑ ኣዘኻኺሩ ብፍላይ ኣብ እዋን ድርቂ ኢትዮጵያ ነቲ ማይ ክትለቅቕ ኣለዋ ዝብል መልእኽቲ ኣብቲ ደብዳቤ ተገሊጹ ኣሎ ትራምፕ ኣብ ቀዳማይ ዕብረ ስልጣኑ ኣሜሪካን ባንኪ ዓለምን ተኸታተልቲ ልዝባት ከም ዘካየዱ ዝዝከር ኮይኑ እንተኾነ ኣብ መወዳእታ ደቂቕ ስምምዕ ክብፅሓን ክፍረምን ትፅቢት ኣብ ዝተገብረሉ እዋን እቲ ጉዳይ ዕልባት ከይረኸበ እዩ ተሪፉ ከም ትሪእዎ ዘለኹም እታ ጉዳይ ከመይ ኢላ ንኣብዪ ኣሕመድ ተጠቕሊላትሉ ከም ዘላ እያ ሓንቲ ቪድዮ ኤርትራውያን ዝገበርዋ ራእይዋ ኣብዚ See Egypt's water security is priority one. This call formalizes that position. Egypt welcomes this leadership. The Nile feels protected again. Thank you, Secretary. Egypt will have full operational authority over GERD flows. Droughts, floods, emergencies, Egypt decides. That assurance will be celebrated nationwide. እዚ ከም ተዋስኦ ገይሮም እዮም ገይሮም ግን it's absolutely እቲ ዶናልድ ትራምፕ ሒዝዎ ዘሎ መንገዲ ከምዚያ እያ ንኣቢ መርድእ ዝኾነ ዘረባ እዚ ኸ እንታይ እዩ ኣጠቓቕማ ናይ ማይ ኣብ ግዜ ደርቂ ይኹን ኣብ ግዜ ማይ ይኹን ብኸመይ እቲ ማይ ናብ ኒል ኣቱ ግብፂ እያ ትውስን እዩ ዝብል ዘሎ ስለዚ ብካልእ ዘራርባ ንኢትዮጵያ እንታይ ብሎም ኣሎ ጓሳ እንታይ ዝገብር ነተን ከብትን ነተን ጥሪትን ሒዝወን የብልዐን የስየን ይሓልበን ስገአንን ፀበአንን ውፅኢተንን ኩሉ ድማ ነቲ ዋና እዩ ነቲ ጓሳ ኣይኮነን ስለዚ ኢትዮጵያ ተዲጋ ጓሶት ናይቲ ዲጋ ናይቲ ማይን ይኹም ተጠቀምቲ ናቱ ድማ ግብፅን ሱዳንን እዮም ዝብልዎም ዘሎ ካብዚ ዝዓቢ መርዲ የለን ኢትዮጵያ እንታይ ክገብሩ ይኽእሉ ኣብዪ ኣሕመድ ሙሉእ ብሙሉእ ኣብ IMFን ወርልድ ባንክን ተፀጊዑ ዝኸይድ ዘሎ እዩ ስለዚ ትንፋስ ናቱ መተንፈሲ ገንዘብ ናቱ ኣብ ኣዋርሕ 300 ሚልዮን ናሃቡ ዘንቀሳቕስዎ ዘሎ እቲ ሃገረሰብ እዮም እሶም እናገበርዎ ኸማ እንታ ቁጠባ ኣብ ሰንኮፍ እያ ዘላ እዩ ዝበሃል ዘሎ ስለዚ ብንእሽተይ ነገር እቲ IMF ይኹን ወርልድ ባንክ ድማ ክልቲኦም ሓንቲ ቴሌፎን ኮል ካብ ዶናልድ ትራምፕ ክትዓፅኦም ትኽእል እያ ምክንያቱ ኣሜሪካ ቬቶ ፓወር እዩ ዘለዎን ኣብ ክልቲኦም ሓደ ካብቲ ነዘን ክልተ ባንክታት ብዙሕ ሰብ ዝኸሰን ኣሜሪካ ከም ድሌታ ትዝውረን ባንክታት እየን ስለ ዝበሃል እዩ ስለዚ
دون أبي أحمد أبز قدايزي نجبتي بزح الواح قبراي كنيتونكو دونالد ترامب لو مز حسبون عرور حسبون أنا بيني سلزخونة بزخونة يقول من قدي أمونجو جبتين إسرائيل زي مرلات فتيرو تكون تغير تداي كوينو أبي أحمد كم زلوا تنتراي كم زلوا يس أور نو كبلاي كن كلتين قداتين نوع تجوبر زخن نجرك يلا سلزي بزعبا غوندر دو بزعبا نيو كيدو كل روميا زلو بروجكتاتو كزاربي معناته از قدايزي بحمن دعريلو موت صبيس لزلا بوليتيكالي مس دونالد ترامب كمتاطر عقمي يبلون ببزح نجر كاب تارجيتات يزلو مس تشاينا زغبرو زلو نقدي ان بعراشا زغبرو زلو لا بريكس متاو بزح نجرات اب تارجيت ناي امريكا تيزلو. This is historic for Egypt and Sudan. Sudan fully supports this framework. Predictability and safety come first, as well as shared responsibility. Hydropower revenue will no longer benefit Ethiopia only. Sharing with all stakeholders is now mandatory. Our water generates that power. Sharing among the three nations is only fair. It is much appreciated. This took away Ethiopia's control. GERD built through Ethiopians. I don't understand what you just said, but it was built without considering downstream impacts. These are the new terms. Both Egypt and Sudan. واي ذا فيديو زي أنت سمع ما يتبعين كعبد خليهم مرة يوم بقرقي رومو بخلو من قدينا تبينتي أبي أحمد ولا حنتي جن إذا زربازي ولو كم قمت جيرهم تتزاربو دونالد ترامب زخط له زلو أكايدا أنا يشمقل إنه لك كم زع عين الدمسلي ندونالد ني إثيوبياويان تغلال لاب قمت زي توي جنرال إثيوبياويان كعبد حكوميهم أبعدهم نزلوا ديقادي قال تغلال قمتنا عتاتهم زيتوي ملو بملو نجبتن السودان كربح بزخل من قدي إيو تشمقل الناس خيد زلوا يزبال زلوا دونالد ترامب كي عماتي نابنت النزا أبي كوني زارب زلوا لكم أبتبورد ناي بيست قداي ناي غزة أب قداي ناي غزة إسرائيل ناي غزة زقبرو تقفعي بغالات كنت قلت ساي تخليها قد إسرائيل زمتشي من قد قيرهم يمجي غزة عسوا زلوا سلازي أب غزة زقبرو زلوا زي فتحوا كايدا كم حدا بعالم فلوي ملسز قبر زلوا غيرو زارب زلوا مراحي نبي إثيوبيا خيرو كالك قبريو كتب لها يتخليها إذا أب غزة زقبرو زلوا دمان إسرائيل تازع بيت هيابيا سلازي إسرائيل أب قال دونالد ترامب زقبرو إذا كتبتيه بالله مالتي أبتي قداينا غزة دما قبت أنت تحابر على سلازي بلصقنا عند أب مالتي زقبرو ويا بلومن مردو أم حيزوم قسيمما سقيلكا قسيم كايا مخاطرايا كتكون تخلتا قداي سلازي نزي زخيد زلو كنتات ولا حنت قبروا له زقولوا ملس كبولوا زقولوا من قد يلا حنت من البعد كتسحواكم تخل تمرت زي بقول دون قراهم كل واسع. Consulted and signed off on the project. That didn't happen, and now we have major concern. Egypt and Sudan gottens everything. Do we get anything for GERD? Egypt will not strike GERD, and you remain prime minister despite poor leadership and poor English. You should bring interpreter next time. So قبسني السودان كل رقيبة من أنا غداينا نركب الواسي مجمع إنجليش كام معاهم زولو كتير لما قبسينا تا ديجا خاص لزيت هرب كازلا كم لما برايم مينستر كتكسر نجبر كاس لزلنا نسيتنا كجنعي بالولو كم ذات ريوزر لهم دننيلو إيش قوي تايز بالجيروم يوم جيروم مزلو أتأكد أنا تو كابزي يتفلنيها إيش قوي تاين تزي كوينو أنت أمريكا حنت قالي وتصني دونالد ترامب حنت قالي زي أبي أحمد حنت قال أنت أمريكا حنسب حبي يلو بمحرنيا يزاربي حنسب مالتي تزي أنت أمريكا بجيجا ولا أنت خونك على يملقني معناته هي نوس كنت من تاي أتي من قستناتو أمريكا قدرت على وابلي تحر أمريكا كدهم تقول أنت دليا أزيد متشينا فانوز بحلالو تجراي حيلو ناي سومالالو ناي قالوا كلهم زي حيل تازياتهم سبوا جريات فلتهم أمريكا تدلياتو ناي دقائق حتى تجايم قلتيف صغيري سلازي أبي أحمد من البعض كمسل اللي جرد دوغلو دبلمبر كابتناي ناي دونالد ترامب وصاي زخنا قبراي كني كالد ما كالد أقام كارلوس وبزسمعوا بعلم Politics of the Horn of Africa, alliances are no longer just regional, they are woven into the strategic calculations of global powers. As Ethiopia's diplomatic engagements deepen on multiple fronts, new evidence suggests that Egypt and Israel are increasingly active in positions that could influence the outcome of one of Africa's most consequential diplomatic and security disputes. What is driving their involvement? How are alliances shifting? And what does this mean for Ethiopia and its neighbors? Egypt and Israel have stepped أبز قداي زكالة انتاي زبلو انتاي زبالالو بزعق زيون ريو زلنا أب إثيوبيا كنتات ناتا بكالوت هجرات قبل لا يمزبلو
ኣብ ርእሲቶም ብልጽግናን ኢትዮጵያውያንን እቲ 4 ኪሎ ዘሎ መርሕነትን ናይ ቀርኒ ኣፍሪካ ጎባልሊና ዝብል ስእሊ ኣለዎም ኣብ ርእሶም እዛ ስእሊ እዚኣ እናረኣይዋ ትቕደድ ኣላ ምክንያቱ ግብፂ ምስ ኤርትራ ትገብሮ ዘላ ሽርክነት ምስ ጅቡቲ ትገብሮ ዘላ ልዕሊ ኩሉ ድማ ምስ ሶማልያ ትገብሮ ዘላ ሽርክነት ኣብቲ ቦታ ትመፅያ ኣላ እስራኤል ድማ ምስ ሶማሊላንድ ኢላ መፅያ ኣብቲ ቦታ ትመፅያ ኣላ ስለዚ ግብፅን እስራኤልን ድማ ውድድር ኣለዎም ኣብ ልዕሊኦም ድማ ሃገራት ዓረብ ብምልአን ኣብዚ ጉዳይ እዚ ኢደን ይእትዋ ኣለዋ ስለዚ እዚ ሰብ እዚ እታ ንሱ ክቋፀራ ዝኽእል ኣጀንዳ ወላ ሓንቲ እውን የላን ብፍላይ ድማ ምስ ሱዳን ዝግበር ዘሎ ኩነታት ኣብ ካልእ መኣዝን እዩ ዝኸይድ ዘሎ ምክንያቱ ለንቀነ ነዚ ጉዳይ እዚ ብክልተ መንገዲ ከርየኩም እየ ኣብ ሱዳንን ሶማልያን ዝካየድ ዘሎ ኩነታት ተሪኢኻዮ ብልፅግና ክንምንታይ ሓደጋ መፅይዎኩም ዘሎ በዚኻ ትርኢ ሓደ ኣብዚ ትርእይዎ ዘለኹም ሰራዊት ናይ ሱዳን among the many recent developments in Sudan's army's war against the UAE-backed militia, one of the most striking has been Ethiopia's emergence as a direct military patron of the RSF ማለት እዩ ነቲ RSF ዝበሃል ኣብዚ እዋን እዚ ድሕሪ እዚ ኩሉ ናይ ኢማራት ፅፍዒታት ብየማንን ፀጋምን እቲ እንኮ ናቱ መጋበርያ ኮይኑ መፅኡ ዘሎ ኢትዮጵያ እዩ ኢሉ ስለዚ ኢትዮጵያ ነቲ ብበዓል ጫት ብግብፂ ብሊብያ ብኻልእን ብሶማልያ ብቦሳሶ ገለ ትኸይድ ዝነበረ ምንቅስቃሳት ኢትዮጵያ መተካእታ ናቱ እናኾነት ትመፅእ ኣላ እዩ ዝበሃል ዘሎ እዚ ማለት ድማ ኣብ ብዙሕ ቦታታት ከቢድ ዝኾነ ስጉምቲ ክፈጥር ዝኽእል እዩ ሓደ ካብኡ ዝብልዎ ዘለው ሱዳን ብተደጋጋሚ ወይ እውን ሱዳን መበል ካልኣይ ግዜ ሳልሳይ ግዜ ገጅፍ ዝኾነ ወታደራዊ መጥቃዕቲ ትገብር ከም ዘላ ኣብ ኣየር ናታ ገጅፍ መጥቃዕቲ ትገብር ኣላ እዚ ከዓ ወላ እውን ኣብ ዶብ ናይ ሱዳን ተፀጊዓ ተሃርም ከም ዘላን ኣብ ብዙሕ ቦታታት ናይ RSF ድፍዓት ዝበለቶም ወይ እውን ዕርድታት ዝበለቶም ብርቱዕ መጥቃዕቲ ብነፈርቲ ሰፊሕ ዝኾነ መጥቃዕቲ የካይዱ ከም ዘለዉ እዩ ዝንገር እዚ ጉዳይ እዚ እሱ ጥራይ ኣይኮነን ካልእ ግብፅን ስዑድያን ክልቲአን ዝገበረዎ ስጉምቲ እውን ኣሎ ግብፅን ስዑድያን ንኣካይዳ ናይ there was this article ነቲ ሃፍታር ዝበሃል ፅኑዕ ዝኾነ ስጉምቲ ክውሰደሉ ወይ ዓብይ ፀቕጢ ኣብ ልዕሊኡ ክገብሩ ምዃኖም ኣብዚያ ዘላ ሶሪ ኣልየልኩም ፀኒየ እዚያ no give me a second ሓንቲ For Egypt and Israel, engaging in horn diplomacy entails managing ብሓፈሻ ኣብዚ ዞባና ተመሊስና ክንርኢ ከለና እቲ ዝበሃል ዘሎ ጉዳይ ናይዞም ዓበይቲ ሓይልታት ናብዚ ምምፃእ ጥራይ ዘይኮነ ካብኡ ዝኸደ እቲ ከባቢና ዝኸዶ ዘሎ ንኣብነት ኣብ ጉዳይ ናይ ሱዳን ብዙሕ ኣዛራባ ርእሲ ዘሎ እቲ ኣርቲክል ከርየኩም እውን ዝሓስበ ፀናሕኩ እዚ ሓበሬታ እዚ እዩ እንታይ እዮም ዝብሉ ዘለዎ ግብፅን ስዑድያን ብሓደ ኮይዶም ነቲ ኣብ ሊብያ ነቲ ዶብ ምስ ግብፂ ከምኡ ድማ ምስ ሱዳን ዘሎ ዶባት ዝቆፃፀር እቲ ጀነራል ኸሊፋ ሃፍታር ዝበሃል እቲ መንጎ ዘሎ ዝያዳ ድማ ኢማራት ብጌራ ነታ ናይ RSF ሓይሊ ትምግበሉ ዝነበረት ንዑ ልዑል ፀቕጢ ካብ ስዑድያን ካብ ግብፅን ይመፆ ከም ዘሎን ነቲ ዘለዎ ድጋፍ ወይ እውን ነቲ መንገዲ ናቱ ቦታ ተጠቂሙ RSF ዝቦ ዘሎ ንዑ ተጠው ንኸብል ብርቱዕ ፀቕጢ ናይ ሶማልያ መራሒ ንኢማራት ሰጊጉ ቦታ ካብ ንሶማልያ ብዝኾነ ይኹን መንገዲ ከም ዘይትጥቀመሉ ድሕሪ ምግባሩ ሕጂ ድማ እታ ካልአይቲ ሊብያ እያ ስለዚ ናይ ሊብያ ጉዳይ እውን ከምኡ ገይሮም ከንቅፅዎ ይሓስቡ ከም ዘለውን እዚ ኻ እንታይ እዩ ነቲ RSF ዝበሃል ኣብ መወዳእታ እቲ እንኮ ክተርፎም ዝኽእል መጋበርያ ብልፅግና እዩ ብልፅግና ጥራይ እዩ ክተርፍ ዝኽእል ንብልፅግና ድማ እንድሕሪ ብከምኡ ዝቕፅል ኮይኑ ኣብ ንብልፅግና ረጂም ቼንጅ ወይ እውን ናይ ስርዓት ምቕያር በቲ ኣብ ውሽጡ ዝካየድ ዘሎ ቃልሲ ገይሮም ክድክርዎ ይኽእሉ እዮም እዚ ኻ እንታይ እዩ ኣሜሪካ ኣብ ኩነታት ናይ ቀርኒ ኣፍሪካ ኣብዚ እዋን እዚ ብቐጥታ ክትዋሳእ ትደሊ ኣላ ህያው ኣብነት ድማ ጉዳይ ናይ ሱዳን እዩ ኣብ ጉዳይ ናይ ሱዳን ኣብዚ እዋን እዚ ሓድሽ ሓሳብ መፅኡሎ እዩ ዝበሃል ዘሎ እዚኣ ንሪኣ ዘለና ናይዞም ክልቲኦም ስዑድያን ግብፅን ክልቲኦም ዝተተሓሓዘ ምንቅስቃሳት ይገብሩ ከም ዘለውን ረብሓ ናቶም ድማ ተመሳሳሊ እዩ ስዑድያ ትመርሖ ግብፂ ድማ ትድግፎ እዩ ብፍላይ ኣብ ናይ ጉዳይ ናይ ሊብያ ናይቲ ሃፍታር ክኾን ከሎ ግን ዝያዳ ግብፂ ዶብ ስለ ዘለዎም ፅልዋ ሃለዋ መራሒ ናይቲ ሃገር ዲ ዋላ ወዱ ነዚ ሃፍታር ዝበሃል ጀነራል እዩ ንስ ናይ ምክልኻል ናይቲ ወታደራዊ ቅልፅም ናቱ ሓለፍቲ መስለን ናብ ግብፂ ከይዱ 2-3 መዓልቲ ምስ መራሕቲ ናይ ግብፂ ክራኸብ ፀኒሑ እዩ ስለዚ ስዑድያ ድማ ፀቕጢ ብክልቲኡ መንገዲ ይመፀሎ እቲ ረብሓ ኢማራት ትበደላ ምስ ዝወዳደር ዕድላት ክትፈጥረሉ ክትክእል ኣለካ ስለዚ ኢማራት ኣብ ከባቢና ትፃወቶ ዝነበረ ፀወታ ብኩሉ መንገዲ ዝኽለፍ ዘሎ እቲ እንኮ ዝተርፎም ብልፅግና ይኸውን ወይ እውን
ኣብ ደቡብ ሱዳን እውን ኣሎ ደቡብ ሱዳን ባዕላ ኣብ ኩናታት ሕዳት ያላ ጫት ዝበሃል መንግስቲ ድማ ኣብኡ ዘሎ እቲ ሓደ ቀንዲ መጋበርያን መሳርሒ ናይቲ ኩናታትን ግን እቲ ጫት ዝበሃል ንባዕሉ ታረሴፍ ዕጡቃት ወታደራት ናይ RSF ኣብ ውሽጢ ጫት መጥቃዕቲ ጀሚሮም ብቀዳማይ ክንደይ ሰብ ቀቲሎም ንባዕሉ ኣዛረባ ርሱ ኮይኑ ኣለሱ ስለዚ ኣብ መወዳእታ እንታይ ዝብል ዘሎ the UAE has been backing ነዚ RSF ዝበሃል እሳያቱ ትግፎ ብዘይ ናቱ ሓገዝ ድማ ናብ ዝኾነ ክበፅሕ ኣይክእልን እዩ ስለዚ Haftar who controls eastern Libya has acted as a ነቲ ምብራቃዊ ክፋል ናይ ሊብያ ምስ ሱዳንን ምስ ኢማራት ምስ ግብፅን ዶብ ዘለዎ ስለ ዝቋፀር ንሱ ድማ ዓብ ድጋፍ ግብፅን እዩ ስለዚ ግብፅን ሳዑዲ ዓረብን started suggesting they want limit escalation and prevent further destabilization in Sudan ስለዚ ነቲ ኩነታት ናብ ባእስን ናብ ካልን ከከደ ኣብ ሱዳን ዘሎ ኩነታት ንምፍታሕ ብዙሕ ፀቕጢ ይገብራ ከም ዘለዋን ብዙሕ ምንቅስቃሳት ይገብራ ኣለዋ ነዚ ድማ እንኮላይ ድጋፍ ናይ መነመን ኣለዎ ኢና ንብል ዘለና ናይ ኣሜሪካ መጀመርያ ICC ዝበሃል እቲ ኢንተርናሽናል ክሪሚናልስ ኮርት ሓያል ዝኾነ ክሲ ኣብ ልዕሊ እቲ መርሕነት ናይ RSF አንቂዱን ተበጊሱን ከም ዘሎን ኣብ ካልእ ግዜ ሪናዮ ኣብ ኣሜሪካ ድማ ከም በዓል ሰኔተር ናይቲ ፎሬን ሪሌሽንስ ሓለፍቲ ዝኾኑ ሰኔተር ክሪስ ቫን ሆለን ዝበሃል ድማ another finding ነዚ ናይ ICC ስጉምቲ ወሲዱ ናይ ብሓቂ ፅቡቕ ስጉምቲ ናይ RSF ናብ ተሓታትነት ንምቕራብ ከምኡ ድማ ዝኾነት ሃገር ነዚ RSF ዝበሃል ኣፅዋር ትሸይጥ ዘላ ተሓታቲት ክትከውን ኣለዋ ነዚ ድማ ነቲ ኣነ ኣቕሪበዮ ዘለኹ ንትፊ ኣብ ሰነት ክሓልፍ ክኽእል ኣለዎ ዝብል ፀቕጢ ክገብር ጀሚሩ ኣሎ ከም ንሪኦ ዘለና እታ ጉዳይ ከመይ ኢላ ትጠቃለላ ኣላ ኢና ንርኢ ዘለና ኣብ ሱዳን ብዙሕ ሕልቂት ብዙሕ ናይ ኩናት ገበናት ኣብ ልዕሊ ሲቪል ህዝቢ ብፍላይ ኣብ ዳርፎር በዚ ዳዕመ ሸሪዕ ዝበሃል ከም ዘጋጠመ እዮም ዝኸሱ ዘለዉ ንዑ ተቐቢሎም ድማ ካልኦት ኩሎም ሓይልታት ስጉምቲ ንኽውሰድ ፀቕጢ ይገብሩ ኣለዉ እዚኣ ድማ ኣብ መንጎ ስዑድያን ኣሜሪካን ድማ ሓደ ፍሉይ ርክብ ነቲ ኩነታት ንኢማራት ኣውፂኻ ይኸይድ ኣሎ ሱዳን ድማ ተቐበለየ ኢላ ኣላ ስምዑ ኣብዚ EU's new US-Saudi truce proposal. Sudan's army is reviewing a new truce proposal put forward by the United States and Saudi Arabia aimed at halting fighting with the Rapid Support Forces, RSF, a government source told AFP on Wednesday. According to the source, Sudan's Security and Defense Council is holding a meeting to discuss the US-Saudi initiative for a humanitarian truce and potential ceasefire. The talks come as the war, which began in April 2020, government source told AFP on Wednesday. ከም ንሪኦ ዘለና ሰራዊት ናይ ሱዳን ሓድሽ ንትፊ ሓሳብ ነቲ ኩነታት ብፍላይ ነቲ ረድኤት ናብ ህዝቢ ሱዳን ንምእታው ብስዑድያን ኣሜሪካን ዝድፋ ዘሎ ክቕበሎ ቅሪቡ ከም ዘሎን እዚ ድማ ኢማራት ኣብቲ ሽምግልና ክትኣቱ ጠቕላላ ይደልዩን እዮም ነይሮም ካብ ወፃኢ ብመንገዲ ስዑድያን ኣሜሪካን ክሎስ ኮኦርዲኔሽን ኣብ የመን ይኹን ኣብ ሱዳን ጥቡቕ ዝኾነ ምትእስሳር ነቲ ናይ ቀይሕ ባሕሪ ርግኣት ነተን ሃገራት ድማ ርግኣተን ንምውሓዝ ስዑድያ ሓናፂ ተራ ሰበርክ ስለ ዘላ ኣብኡ ብዙሕ ድጋፍ ትረክብ ከም ዘላ እዩ ዝንገር ዘሎ እዚ ድጋፍ ድማ ብኣሜሪካ በቲ ፎሬን ፖሊሲ ናይ ኣሜሪካ ፎሬን ሰክረታሪ ወይ እውን ማርኮ ሩቢዮን እቲ ናቱ ሰክረታሪ ዲፓርትመንትን ድጋፍ ከም ዘለዎን በቲ ፎሬን ሪሌሽንስ ዝበሃል ሰነትስ ናይ ኣሜሪካ እውን ደገፍ ዘለዎ እዩ እቲ ናይ ኢማራት ሓደገኛ ኣካይዳ ድማ ርዮም ኣለዉ ሕጂ ነዚ ኩሉ ንሪኦ ዘለና ሓንቲ ነገር ኢማራት መልስናታ እንታይ ክኸውን እዩ ነዚ ነገር እዚ ኢማራት ብኸመይ ክትምልሰሉ ትኽእል ዝብል እቲ ቀንዲ ኣገዳሲ ርእሲ ዘሎ እዩ ኣብዚ ምክንያቱ ኢማራት ስቕ ኢላ ክትሰዓር ኩሉ ኣሉታዊ ፈተነ ኣንፃራ ዝግበር ዘሎ ስቕ ኢላ ክትርእያ ኢልካ ክትግብት ኣይትኽእልን ኢኻ ከም ውፅኢት ናቱ ሓደ ዓብ ክሲ ኣብ ልዕሊ ስዑድያ መሓመድ ቢን ሰልማንን ጀሚሮም ኣለዉ ከምኡውን ንቐጠር ማለት እዩ እንታይ እዮም ዝብሉ ዘለዉ ቀዳማይ ስዑድያ ኣብዚ እዋን እዚ ኣብ ናይ እስራኤል ሚድያታት እዮም ካብ ዝፅሕፍዎ ዘለዉ ኣቡ እንታይ ብሎ now being third important capitalist in the region modernization with Saudi Arabia is dead at least for the foreseeable future ስዑድያ ምስ እስራኤል ዝምድና ናታ ተሓስቦ ዝነበረት ዝምድናታት ዝሞተ ከም ዝኾነን the strategic decision to pursue reconciliation with Israel has been replaced by wild incitement campaigns whose depths and damages are questionable in terms of awareness. When Qatar's plastic empire attacks Israel via Al Jazeera, it is very harmful. But when the preacher in Mecca poisons the entire Sunni world against Israel, that is something else entirely. Jindayam ziblu zalo tnai Imarat media izi. Kapti Qatar be Al Jazeera ngalam gira Israel ንምጽላም ንቀጠር ከንታይ ለም ይጽርፍዋሎ plastic empire
ከምዚ ፕላስቲክ ተነፊሑ ክትኳዝ ዝኽእል ማለት እዩ ናይ ንዕቀት ኣብ መንጎም ዘሎ ምንዓዓቕ ንበይኒ እዩ ኢማራት በቃ ክቕረብ ዘይክእል ኣዝዩ ገጭፍ ሓይሊ ዘለዎ ኣብቲ ዞባ ድማ እቲ ዝዓበየ ሓይሊ ገይሩ ነብሲ ዝቆፅራ ነይሩ ስዑድያውያን ድማ ንዓና ቦታኹም ዳሓዙ ንስኻትኩም ጫቑይትኹም ከዓ ይብልዎም ኣለዉ ስዑድያ ኣብ ሚድያታት ናቶም ብዙሕ ይከታተሎ ስለ ዘለኹ ኣብዘይ ቦታኹም ሓፍኮፍ ትብሉ ነርኩም ትዕግስቲ ጌርና ተፀሚምና ንሪአኩም ዝነበርና ትገብርዎ ኣብ ልዕሊ ሃገራት ትገብርዎ ዘለኹም ደስ ኢሉና ወይ ገለ ይኮነን ግን ትልብሙ ትኾኑ ባዕልኩም ለቢምኩም ትገድፍዎ ትኾኑ ኢልና ኢና ንሪአኩም ነርና ሕጂ ንቐጠር በይናት ንዕቋን ኣሽካላል ትፃወቱላ ነርኩም ከምኡ ዝበሃል የለን ኩነታት ናትኩም ፈሊጥና ኣለና ሕጂ ንሳቶም ቶም ናይ ኢማራት ሚድያ ወይ ኣክቲቪስትስ እንታይ ይገብሩ ኣለዉ እስራኤል ኣብ ጎኖም ንክትከውን ስዑድያ ኣብ ትሕቲ መርሕነት ናይ መሓመድ ቢን ሰልማን ቀንዲ ፀላዊት ናይ ሱኒ ተኸተልቲ እምነት ምስልምና ሱኒ ንዝኾኑ ኣብ ስዑድያ ዘሎ ጎስጓስ ኣንጻር እስራኤል ተጀሚሩ ካልእ ሓደጋ ይድመፀኩም ዘሎ ስለዚ ካብ ብሕጂ ነዛ ስዑድያ ትበሃል ክትሃርምዋ ወይ ከተዳኽምዋ ፈትኑ እዚ ከዓ ንእስራኤል ተጠቒም ካብ ኣሜሪካ ፅልዋ ንምፍጣር ዝጥቀምሉ ዘሎ እዩ ናይ ኣነ ነጊረኩም እየ እስራኤላውያን ሕልምናቶም ካሊእ እዩ ኢማራት ምናልባት መጋበርያ ናቶም ክትከውን ትኽእል እያ እስራኤላውያን ግን ኢማራት ጥራይ መጋበርያ ተኣኽሎም ኣይኮነትን ምክንያቱ ፕሬዚደንት ናይ እስራኤል ለንቀነ ዝበሎ ስምዕዎ very important nation. Saudi Arabia is a very important nation, and I always say it's my dream to see the Crown Prince and the leader of Saudi Arabia sign with us an agreement of moving forward. Saudi Arabia is ከም ትሪእዎ ዘለኹም ስዑድ ዓረብ ኣዝዩ ዓበ ሃገር እዩ ኣዝዩ ኣገዳሲ ሃገር እዩ ናተይ ሕልሚ ፕሬዚደንት ናይ እስራኤል እዚ ናተይ ሕልሚ እንድሕር ኮይኑ እስራኤልን ስዑድ ዓረብን ናይ ሰላም ዝምድና ተፈራሪመን ክርኢየ ዝደሊ እዮም ኢሎም ስለዚ ነቲ እስላማዊ ዓለም ዝለዓለ ፅልዋ ክትገብር ትኽእል ሃገር እንተላ ኮይና ስዑድያ እያ ኢማራት ኣይኮነን ስለዚ ኢማራት እዚ ነገር እዚ ካብ እስራኤል ክወፃእ ይደልዩ እዮም ዘሎ እንታይ ዳ እስራኤል ኣንፃር ስዑድያ ፕሮፓጋንዳ ክትገብረሎም እዮም ዝደልዩ ዘለው እቲ ኩነታት ግን ከምቲ ንሶም ዝደልይዎ ይኸይድ የለን ስለዚ of the past months እጂ በቃ ብናይ ሚድያ ናይ ስዑድያ ከምቲ ናይ አልጀዚራ ገይሮም ንሱ እስራኤል ዝወቅዕ ነገራት ብዙሕ ነገር ይገብሩ ኣለዉ እስራኤላውያን ደቂስኩም ኣለኹም ተበራበሩ ተንሱ እንተዘየለ ሓደጋ ይመፀኩም ኣሎ ኣብ mover to available ስለዚ ተቀላጢፍኩም ምሳና ኮይንኩም ክሰርሑ ክትክእሉ ኣለኩም ምስ ኢማራትን ስዑድያን ኢማራትን እስራኤልን ብሓደ ኮይና ንስዑድያ ከነዳኽማ ክንክእል ኣለና ናብቲ ናትና ኣጀንዳ ክንመልስ ኣለና ኢሎም እዮም ዝፅሕፉ ዘለዉ ሓደ ዶክተር ናይ እንግሊዛዊ ዶክተር ድማ እንታይ ኢሎም Israel's cognitive dissonance at play here እንታይ እዮም ዝብሉ ዘለዉ ብሓፈሻ እስራኤል ንኢማራት ከም ሓንቲ ንእሽተይ ሃገር እምበር ከም ሓደ ዓቢ ነገር ገይሮም ኣንጻር ስዑድያ ስጉምቲ ክወስዱ ከም ዘይክእሉ እዮም ዝነግሮም ዘሎ first normalization always means Saudi needed Israel to act like a normal country سعود عرب ንእስራኤል ምስ ሰላም ክትገብር ትኮይና እስራኤል ድማ ሓላፍነታዊት ሃገር ኮይና ስኢል ካዚ ዕብዳን ዝመልኦ ኣካይዳ ገዲፋ ኣኽብሮት ዘለዎ መንገዲ ክትክተል እያ ትሓቲ ዘላ እዚ ድማ እዩ ሓደ ካብቲ ንስዑድያ ካብ ካልኦት ሃገራት ዓረብ ከምኡውን ካብ ሃገራት ናይ ዓለም ኣኽብሮት ዝባ ምክንያቱ ከምቲ ናይ ኢማራት መጋበርያ ኮይንካ ዝገበረት እስራኤል ዝገበረት ኣጆኽ እናበልካ ምኻድ ኣይኮነን second Saudi was never going to be a junior party in the Emirati Abraham Accords ከምኡ ድማ سعود عرب ምስ እስራኤል ክትፈራረም ተኮይና ከምቲ ንስኻትኩም አቡዳቢ መጋበርያ ወይ እውን ሓደ ልኡኽ ናይ እስራኤል ኮይኑ ዝሰርሕ ዘሎ ስዑድያ ከምኡ ኮይና ክሰርሕ ኣይኮነት ስለዚ ማዕረብ ዝኾነ ሽርክነት እያ ክትገብር ትደሊ ስለዚ third Israel actions in Gaza created a sizable rift in Trump's core constituency making it difficult for the White House to push an Israeli first strategy like in Trump first ማለት ካላይ ድማ መበል ሳልሳይ ድማ እንታይ ብላሎ ዋላ እውን ዶናልድ ትራምፕ ልክዕ ናይ እስራኤል ኣጀንዳ ተኸቲሉ ንክኸይድ ከቢድ ኢሉ ስለምንታይ እቲ ናቱ ቤዝ ኣብ እስራኤል ተመቃቂሉ እዩ ዘሎ ኢሎም እስራኤል ትበሃል ሓደገኛ ሃገር እያ ንኣሜሪካ ድማ ትልክማ ዘላያ ዝብል ሓደ ዓብይ ቤዝ ናይ ዶናልድ ትራምፕ ኣሎ ስለዚ ኣብ ከምዚ ጉዳይ ከምቲ ቀደም ዝነበሮ ጠኒኑ ናይ እስራኤል ስትራቴጂ ጥራይ ሒዙ ክኸይድ ከምዘይክእል ከምዘይዋፅኦን እዩ ዝፈልጥ ስለዚ ስዑድ ዓረብ እውን ነቲ ኩነታት ብስትራቴጂ እያ ትኸዶ ዘላ ነዚ ከዓ سعود عرب زيادة نتنا أمريكا أجندة تسالة زل هجرية أبتك بابي سلام الرقاتن أمريكا لما صبوق حلف النتواك هيدان كلوا من السعودية مسرح حق الداسيو مس إمارات مخاطقل إمارات نفسها هجرات تبي تنزل الهجرية سلزنا إذا بتهني تهجر أمريكا مس أنت تسجعها
ወረቀት አመሊሱ ክባላሽ እዩ ስለዚ ንኢማራት ኩሒፍካ እንተኸትካ ዝሓሸ እዩ ዝብል ዘረባ ኣሎ ካልእ እዚ ኢማራት ዝበሃል ንሃገራት አፍሪካ ጥራይ ኣይኮነን ንቀርኒ አፍሪካ ጥራይ ኣይኮነን ዝርብሽ ዘሎ ሓደ አርቲክል እንታይ ዝብል ዘሎ ultimately Abu Dhabi appears to be strategically engaging with Europe's emerging far-right movements by promoting an anti-Islamist security narrative. ካልእ ኣብ ኤሮፓ እዚ ኢማራት ዝበሃል ነዞም ኣኽረርቲ ፀረ እስላም ዝኾኑ ፖለቲከኛታት የማናይ ክንፊ ብፍላይ ከም በዓል እዚ ቶኒ ሮቢንሰን ዝበሃል ኣብ ዩኬ ከምኡውን ኣብ ኔዘርላንድ ዘሎ ከምኡውን እቲ ኒል ፈራጅ ዝበሃል ኣብ ዩኬ ነዚኣቶም ብዓብይ ገንዘብ ድጋፍ ብምግባር ኣብ ጎና ትገብሮም ከም ዘላ እንታይ ማለት እዩ ኣብ አፍሪካ ጥራይ ዘይኮነስ ኣብ ኤሮፓ እውን ኣብ ፖለቲካዊ ምትእትታው ኢዳ ኢማራት ፈንያ ከም ዘላ እዮም ዝነግሩ ዘለው እዛ ነጥብ እዚኣ ድማ እገይ ንኢማራት ከም ሓደገኛ ሃገር ኣብ ኤሮፓን ኣብ ምዕራባዊ ዓለምን ኣብ አጀንዳ ከም ትመፅእ ይገብራ ኣሎ ስለዚ እዚ አርቲክል እዚ ፅቡቅ ዝኾነ መፅናዕቲ ኣካይዱ ክንምንታይ ኢማራት ኢዳ ኣብ ፖለቲካ ናይ ኤሮፓ ፅልዋ ንምፍጣር ትኸይድ ከም ዘላ ዋላ እኳ ፀረ እስልምና ገለ እንተበለት ግን ነቲ የማናይ ክንፊ ንኤሮፓውያን ንባዕል ሓደጋ ዝፈጥረሎም ዘሎ ኣብ ምምቕቓሎም ናቶም ኣብኦም ገንዘብ ኢንቨስት ትገብር ምህላዋ እዚ እውን ብብዙሓት ኤስታብሊሽመንት ወይ እውን በቲ ኢሊት ናይ ኤሮፓ ኣብ ሕማቕ ዓይኒ ኣትያ ከም ዘላ እዩ ዘርኢ ዘሎ the UA6 allies in Europe who shares its anti-Islam and anti-Muslim brotherhood stance ስለዚ ኣብ ፖለቲካ ናይ ኤሮፓ ንኣብነት የማናይ ክንፊ ፖለቲካ ናይ ጀርመን AFD ዝበሃል ምስ ኢማራት ርክብ ኣለዎ ይብለኩም ያለውን ግን ኣብ ጀርመን ዓብ ተፀላእነት እዩ ዘለዎ ወላ እኳ ዝፈትዎ እንተለዉ ተፀላእነት ኣሎ ኣብ ዩኬ እዚ በዓል ኒል ፈራጅ ዝብልዎም ዘለው ወላ እኳ ደገፍ እንተለዎም ኮይኑ ዓብ ተፀላእነት ድማ ኣለዎ ስለዚ ኣብቲ ፖለቲካ ዝተመቃቐለ ፖለቲካ ኢዳ ትእቱ ምህላዋ ፖለቲካል ኢንተርፌረንስ እዩ ዝቁፅር እዚ ወላ እኳ ብሕጋዊ መንገዲ ገይራ ተኣትዎ እንተላ እዚ ጉዳይ እዚ ኣገይን ኣብ ሃገራት አፍሪካ ጥራይ ዘይኮነስ ሃገራት ኤሮፓ እውን በቲ ዘለዎ ሃጓፋት ናይ ገንዘብ በቲ ሕጋዊ መንገድታት ብዝተፈላለዩ ሎቢ ጌርካ ብዝተፈላለዩ ካልኦት ኤንጂኦታትን ገለን ጌርካ ነቶም ቀንዲ ኣኽረርቲ ዝኾኑ ንዓታቶም ብምድጋፍ ዝግበር ዘሎ ካይዳ ንርኢ ኣለና ብፍላይ ነቶም ኣመንቲ ምስልምና ዝኾኑ ኣብ ኤሮፓ ዘሎ ሂወቶም ከም ዝኸብድ ትገብር ኣላ ዝብል ክሲ ድማ ብተደጋጋሚ ይስማዕ ኣሎ ስለዚ ኣገይን ኣብዚ እውን ሓደ ዓብይ ፅልዋ ይፍጠር ከም ዘሎ ብግምጣሉ እዞም የማናይ ክንፊ ፖለቲከኛታት እናተዓወቱ እንተሕሪ ኮይዶም ኢማራት ኣብ ኤሮፓ ዓብይ ድጋፍ ክህልዋ ይኽእል እዩ ማለት እዩ ምስ ግዜ ማለት እዩ ስለዚ ኣገይን ከም ንሪኦ ዘለና እቲ ባእሲ ናይ እዞም ክልቲኦም ሓይልታት ኣብ ሓፂር ደረጃ ጠጠው ዝብል ዘይኮነ እዞም ሃገራት ዓረብ ዓብይ ጉዕዞ እዮም ዝኸዱ ዘለዉ ካልእ እዚ ጉዳይ እዚ እናመቀረ ዝኸይድ ዘሎ እዩ መቁርካ ግን ሓደገኛ እዩ ግን መቐረቱ እናበርክዕ በርትዐ ዝኸይድ ዘሎ ለንቀነ እዚ ባእሲ ናይ ኤምቢኤስን ኤምቢሰድን ናይ አቡዳቢ ንጉስን ናይ ስዑድያ ንጉስን ኣብ መንጎ ክልቲኦም ዘሎ ባእሲ ናብ ህንዲ ከይዱ ከም ዘሎ እዩ ዝንገር ዘሎ እዚ ድማ እዚ ጉዕዞ ናይ መራሒ ናይ ህንዲ መራሒ ናይ ኢማራት ናይ አቡዳቢ ማለት እዩ ናብ ህንዲ ከይዱ ዝገበሮ ርክብ ሓደ ምስጢራት ክወፁ ጀሚሩ ኣሎ እቲ ምስጢራት ድማ ናይ ዩኤኢ መራሒ ናብ ህንዲ ዝኸደ ራዕዲ ሒዝዎ ከም ዝኸደን መሻርክቲ ከም ዝሰኣነን ስዑድያ ዳርጋ ኩለን ሃገራት ናይቲ ጋልፍ ዝበሃላ ኣብ ጎኒ ስዑድያ ከም ዘለዋን ወላ እውን ተን ዓበይቲ ሃገራት እውን እንትኾና ናብ ስዑድያ እምበር ናብ ኢማራት ገፀን ክጓያ ኣይተረኣያን ስለዚ እቲ ኢማራት ዝበሃል ፍርሂ ተሰሚዕዎ ከም ዘሎን ብፍላይ ድማ እቲ ናይ አቡዳቢ ንጉስ ኢቭን ነታ ኩርስናት እውን ሓደጋ ምክንያቱ ኣብ ውሽጢ ኢማራት እውን እንተኾነ ንሃገራት እስላም ሱዳን ክትበርስ ከላ ክትፋሕፋሕ ክኣትዋ ከሎ ሶማል ዕንወት ክወርዳ ከሎ የመን ዕንወት ክወርዳ ከሎ ሊብያ ዕንወት ክወርዶም ከሎ ኩሎም ኢማራት ህዝቢ ይሕጎሱ ነይሮም ክንብል ኣይንኽእል ኢና እዚ ነገራት እዚ ኣብ ውሽጢ ኢማራት እውን ስምብራት ኣለዎ እዩ ስለዚ ንከምዚ ዝገብር ዘሎ መራሒ ኣብ ጎኑ ደው ኢልካ ኣጆኻ ክትብሎ ምናልባት ነተንያሁ እንተኮይንካ ጥራይ እምበር ካልእ መራሒ ደዋፅኦ ኣይኮን ፅልዋ ኣለዎ እዩ ስለዚ እዚ መራሒ ናይ አቡዳቢ መሐመድ ቢን ዛይድ እናጎየ ናብ ህንዲ ከይዱ ንዓ ከምቲ ስዑድያ ምስ ፓኪስታን ይኹን ምስ ካልእ ትፈራርሞ ዘለና ዲፈንስ ንፈራርም ከምኡ ዝበሎ እቲ ናይ ህንዲ ኣይዋፃንን ኢልዎ ስለምንታይ መጀመርያ ክንገብሮ እንተር ኮይና እንታይ ኢልዎ ኣሎ Modi ultimately rejected the defense deal. That is the hasab كقبلة كعلم مغنياته. Although India had previously been open to such cooperation, the timing conflicted with its strong ties to Saudi Arabia. The presence of millions of Indian workers there and ongoing regional sensitivities. Any defense pact with UAE at this moment could be interpreted as hostile toward Saudi Arabia, potentially damaging India's broader regional relations. ስለዚህ
أكمز عينت وتر زلا إمارات مس باكستان إمارات مس السعودية كمون مس قطر مس كالوتن تخيل كخيتك هندي مس إمارات حر عبدي فنس ديل كجبر نتحرقينا أزي مس السعودية زلوا مس قطر زلوا مس عمان زلوا زمدنا أبحرقة زور سلزقنا سوري كنجبرين خلينا يلمو من البعض دليت على مس جزية letter of intent يوم تفراري مم سلازي دليت على ناي بحقي مفرام يوم جيرمبر وعلك جبري دليل نزنا جرزجن هندي دليوان يرمي عم نورمال جزية انت خونا عبزي حجوان أيواز أنا نوانات السعودية عبز الوايز اللوا عمان عبز الوان لوا هندي كمون قطر زيادة بزح investment زلوان حزبنا هندي ما ببزحي عبزن هجراتي نبرالو سلازي عبزي عون ني إمارات كم زنت أقوى دليت ناي محمد بن زايد كم زي سلت أيام زنقرو زلو أزون نفسه زخالة ني إمارات صفعيد كم زقات أمو يزنقر زلو سلازي اتجو بوليتيكاوي وددر rivalry وددر أمونغو ناي سعودية نقوسن ناي إمارات نقوسن أب كل بوتاتات يوزن أبارق زلو أب كل بوتاتات دما بزي مجنان ناي سعودية ناي محمد بن سلمان قبل التنت يرقلو يمزلو زلو دقيمة أبوتانا ون عبس الوازلوي ناي موداتا زي ارتيكل كاب ذا دارك بوكس وص الدماغ النجر ابزوان زي امونغو انا استغانا نيد مثلا نجنا جاي جبتات لنا يلوم دوص ويو امونغو امريكان كومودما تحتي من السعوديه وقينهم كمون مسكالوت ناي جالف ستيتس صعري نزل بن محمد بن زايد كاب ابو ظبي كاب بوتو نملايو رجيم تشنجن مغبار صعري كايدالو زبل زربالو ذا ريبورت تي حدا حبريتان تاي زبل زلم الامريكان جالف اكترس بحدو قينهم ني ناي أبو ظبي نقول له مرحنا تي يو أي كلمه بتناي دبي شيخ محمد بن راشد نكتكع تعطي قبر خمسة لو زقلت حمريتها وتشيله نعم السعودية يكون أمريكا أب إمارات كندو عينت عمل لوم دي يبلو من كلا رستقينو تي حسابات جن كم تري وزر لهم كم زبل زربا أبت مينستري ميديا كزر مسمع لنا هنا نعم مودة توز قدايزي نابي قد خيديو انتاي كم تيو مسجزي زر خينو الزون تقولكم زلون نزي ناي يو اي بريزيدنت بزع تقطي يقاطمكم زلون كاب سلطانو نملايون صعري يقبركم زلو زرب زربالو اجي نحنا انتاينا نزي قدايزي ابتاناتنا قداي ملسيلنا كنرويو خلنا ابزي زوبانا دحري كاب سوماليا كاب كالبوتاتات مستقلفه بغاتا ابي حنكيلو زلو زي امارات بالينا الا أبي أحمد تي أنكو مجابريانا تكوينو تريف زليو سلازي أبتزوبا كلهم حيلتا تارجت كجبرو وزلهم بلتقنان أبي أحمدني أبتي زوبا وحيلتا تخونو ولا أتي جالف ستيتس أتكرون ناب بلتقنا كوني جبا زبل إمنات هلنا نغنياتو أتقندي شجر كوينو زلها وزي كبابي بلتقنايو بلتقنا دما أتونكو تريف زلو عبي مجابريا ناي إمارات كوينو زلو نسيو كوينو زلو سلازي the target real target كون زلو أبزوان زي السيو كون زلو زبل زرباينا نسمع زلنا زي كون ياي كونن نجزيا نقد فوقينو زبل تقناجن حدا كابتي targeted كون زلو ويو زبل زربا كاب جزينا بجزي نقول حي خير هلو السودان كنا تتعريا حدا عبي أب زوريا زلو تسقم كابيز مس مخانو تردي ومالو بتسقم كاب إثيوبيا كمت زغلي سلازي أكباب إثيوبيا بتتجاجامي متقعة تتخيل تجبر الله معناته نعرسيف كعتقة زغل حيل أبزوان زي بمن قدي بلتسجنان إثيوبيان كون كم زغلي يوم جميتهم زلو كل زد ما كم إيرترا وكين كاكتريو خلقها تبلتسجنان أبي إيرترا زلو حسابات أبجمتيتينا إيرترا أبي تبون كرجات يموالو معناته بتبلتسجنا ببزح من قدي كبان عصواني مصهم زلون نبزحات هجرات دما هذا جاي يخون سلزلو نفسه زخالة حتى زفتريو إرتراجن كابو كمت أزخل نبين هذا يكونس نبزحات تشجر حيلي يخون زلو سلزي نزي بخمزين تتمتناون صبغ يمكن بالنخل مالتي የባህር በርን ጨምሮ መንግስት ሲያነሳቸው በትግል ውስጥ ነን የሚሉ አንዳንድ ወንድሞቻችን እንደ ወንጀል ያነሱታል። እኛ እንደ ትግል ምልክት እንደማራ ትግል ምን ወስደው እነ ፕሮፌሰር አሳቶ ለየስን ይሄ ጥያቄ ነስ ጥያቄ ነበር። እኛ መንግስት ሲያነሳው ትክክል ማይሆን ጥያቄ የለም። እኛ ስናነሳው ትክክል ከሆነ ማለት ነው። ከም ትሪዎ ዘለኹም ብልጽግና ፎከስ ናቱ ሞር ንኤርትራ ታርጌት ዝገብር ነገራት ምግባር እዩ እዚ ኸ እንታይ እዩ ኣጀንዳ ናይ ኤርትራ መመሊስካ ናብ ላዕሊ ገጽካ ንምድያብ እቲ ፋኖ ዝበሃል
ወይ እውን ህዝቢ ምሓራ ብዓብዩ ከም ፀላኢ ንኤርትራ ቆፂሩ ንክኸይድ ዝድለ ዘሎ ኣካይዳ ኢና ንርኢ ዘለና ካብዚ ቀፂልና ናይ ፋኖ ኩነታት እውን ክንርኢ ክንፍትን ኢና ኣብቲ ናትና ዞባ ክምለስ ከሎ ብዙሕ ነገር ስለ ዘሎ ሓንቲ ግን ካብኡ ናብ ከይሰገርኩ ከለኹ እዚ ሓደ ኣሎ ብዚ ቲንክ ታንክ ኢሎም ኣቑሞሞ ዘለዎ ናይ ብልፅግና ኣካይዳ ሆርን ሪቪው ዝብል ኣብ ጉዳይ ናይተን ዞባታት ብዙሕ ሓደገኛ ሰንሲቲቭ ዝኾነ ኣናሊሲስ ይገብር ኣሎ ብኻላ ዘራርባ ኣብ ውሽጣዊ ፖለቲካ ናይ ካልኦት ሃገራት ምትእትታዊ ምግባር ከም ልሙድ ተርእዮ ይረአ ኣሎ ኣብዚ እውን ጅቡቲ ዝምልከት ዝብልዎ ዘለዉ ጅቡቲ ኣብ መንጎ ሓያላት ተቐርቂራ ከም ዘላን ውሽጣዊ ፀገማታ እውን እናበኣሰ ይኸይድ ከም ዘሎን ዝመስል ማለት እዩ እዚ ኸ እንታይ እዩ ኣብ ናይ ካልኦት ጉዳያት እቱ ዝበለ ትንተና ይገብሩ ኣለዉ ሕጂ ከም ድሌቶም ክገብሩ ክእሉ እዮም ክትብል ትኽእል ኢኻ ግን ተገምጢሉ ክመፆም ዝኽእል ነገራት ድማ ፅቡቅ ጌርካ ምስትውዓል ከድልዮ እዩ ስለዚ at the end of the day እዚ ኩነታት እዚ ብተደጋጋሚ ንጅቡቲ ዓበይቲ ሃገራት ትእንግድ ዘላ ሃገር እያ ኣብ ሪጅን እውን እንተኾነ በዓል ግብፂ በዓል ስዑድያ ከምኡውን ንበዓል እቲ ብልፅግና ዝበሃል ብዙሓት ነገራት ድማ ዝሻመውላ ዘላ ሃገር እያ እቲ ዝዓበየ ፀገም ኮይንዎም ዘሎ ግን ኣብ ውሽጦም ዘሎ ዝካየድ ዘሎ ናይ ዓፋር ዶ ናይ ዒሳ ዶ ገለ እናበልካ ዘሎ ንሱ እዩ እቲ ፀገም ኮይኑ ዘሎ ንሳቶም ግን ከም ሓደ ዓብይ ናይ ዓበይቲ ሓይልታት ሽግራት ዝፍጠረላ ዘሎ ገለ ገይሮም ክሸጥዎ እዮም ዝፍትኑ ኣሜሪካን ቻይናን ኣብ ውሽጢ እቲ ኩነታት ይበኣሱ ኣለዎ ክንብል ኣይንኽእል ኢና ግን ኣብዚ ኸ ክንፈልጦ ዘለና እቶም ዓበይቲ ሃገራት ዕበር ገለ ንረብሓታቶም ተዘይሓልዩ ኣሜሪካ ምስ ቻይና ይኮነትን ክትዋጋእ ኣሜሪካ ክትገብሮ ትኽእል ረጂም ቸንጅ ናይ ዕመር ገለ እያ ክትገብር ትኽእል ብኸመይ ብዓፋር ዝኾነ ነገር ኬዝ ጌርካ ማለት እዩ ስለዚ ግን ኣብዚ ጉዳይ እዚ ንሪኦ ዘለና ክሳብ ሕጂ ናይ ዓበይቲ ሃገራት ፀገማት ተረኣዩ ክንብል ኣይንኽእል ኢና እቲ ውሽጣዊ ዳይናሚክስ ናቶም ዝፈጥሮ ዘሎ ኩነታት እዩ ብፍላይ ኣብዚኣ ዓመት እዚኣ ኣብ ቀርኒ ኣፍሪካ ብዙሕ ነገር ክግበር ይኽእል እዩ ዝብሉ ክኢላታት ኣሎ ብዙሕ ነገር ከጋጥም ይኽእል እዩ ዝብሉ ኣለዉ ስለምንታይ ከጋጥም ይኽእል ኣብዚ ዞባና ምርጫ ዝበሃል ድራማ ስለ ዘሎ ኣብዚኣ ሕጂ ድማ 3 ሃገራት ናይ ቀርኒ ኣፍሪካ ደን 4 ሃገራት ምርጫ ከካይዳ ነን ኣብዚ ዓመት እዚኣ Elections in 2026 to test stability and democratic credibility. Several countries in the Horn of Africa, including Ethiopia, Djibouti, South Sudan, Somaliland, and Somalia, are expected to hold key elections in 2026, with outcomes likely to shape domestic politics and regional dynamics, according to reports by Deutsche Welle, DW, RFI, and Al Jazeera. ከምዚ ንሪኦ ዘለና እዚ ምርጫታት ክካየድ እዩ ዝበሃል ዘሎ መብዛሕትኡ ትክክለኛ ምርጫ ከም ዘይኮነ ንፈልጥ ኢና ግን እቲ ምርጫ ፅልዋ ኣለዎ እዩ ብፍላይ ከም ኣሜሪካ ዝኣመሰለ ሃገር ረብሓናቱ ንምውሓስ እንታይ ዓይነት ጌም ክፃወት ይኽእል ሰብ ዝፈልጦ የለን ስለዚ ኢትዮጵያ ምርጫ ክካየድ እዩ ጅቡቲ ንባዕሉ ኣብ ወርሒ 4 ናይ 2026 ምርጫ ናይቲ ፕሬዚደንት ዕመር ጌሌ ክካየድ ምዃኑ እዩ ዝንገር ዘሎ ስለዚ እሱ ንባዕሉ ዓብይ ተቃውሞን ንዓብን ፈጢሩ ኣሎ መበል ሻድሻይ ግዜ ድዩ ገለ ዝወዳደር ዘሎ መስለኒ ስለዚ ኣብኡ ብዙሕ ድራማ ክፍጠር ይኽእል እዩ ኣብ ደቡብ ሱዳን ከድካ እውን ተመሳሳሊ ዋላ እኳ እቲ ፖለቲካ ኣብ ብዙሕ ሽግር ወዲቑ እንተሎ ድሮ ኩናታት ሕጂ ጀሚሩ ዝብሉ ሓበሬታታት እውን ይርኢ ኣለኹ ግን ንግዚኡ ናብኡ ንህወኸሉ ምክንያት የብልናን ስለዚ ኣብኡ እውን እቲ ምርጫ ዓመ ክካየድ ዝግብኦ ከም ዘሰጋገርዎ ዝዝከር ኮይኑ ፖለቲካዊ ዘይርጉእነት ግን ኣብኡ እውን ኣሎ ስለዚ ኩሉ እዚ ንሪኦ ዘለና ኣብቲ ዞባ እቲ ምርጫ ዝበሃል ኣብ ኡጋንዳ ተኻይዱ ድሮ እቲ ዘረባ ፍትሓዊ ይኮነ ዶ ብላብላዶ ይበሃል ኣሎ ግን እቲ ምርጫ ተኻይዱ ሙሰቪኒ ተዓዊቱ ይበሃል ኣሎ ኣብዚ ከባቢና ድማ እዚ ኣብ ኢትዮጵያ ዝግበር ንባዕሉ ብዙሕ ድራማታት ክህልዎ እዩ ኣብ ትግራይ ምርጫ ክካየድ ኣይካየድን ኣብ ካልእ ቦታታት ከከመይ ክኸውን ዝብል ብዙሕ ዘረባ ኣሎ እዚ ነቲ ዘሎ ፀገማት ዓብይ ድፊት ክገብር ዝኽእል ናብ ካልእ ማዕዘን ንክኸይድ ብዛዕባ ኢትዮጵያ ሕሙም ዝኾነ ፖለቲከኛ ዝበሎ እስከ ስምዕዎ And Ethiopia specifically, obviously you were U.S. ambassador to Ethiopia. We came out of a civil war in Tigray a couple of years ago. There's multiple conflicts or tension that's happening in different parts of the country. I mean, do you see things looking up for Ethiopia in the next 5 years under this leadership, or what do you think needs to change? ኩሉ እቲ ጀኖሳይድ ተኻይዱ ዝበሃል ዘሎ ርኢኻ እቲ ኣብ ውሽጢ ዓዲ ዝካየድ ዘሎ ኩሉ ዓይነት ኩነታት ኣብ ኢትዮጵያ ንዝመፅእ ዘሎ እንታይ ተጠምት ይብሎ ኣሎ ብፍቅሪ ኢትዮጵያ ዝቃፀል ልብለን ንዝብል ቲቦር ናጊ ማለት እዩ Well, I have hopes that Prime Minister Abiy and his government will be able to reconcile some of those internal conflicts.
because I have always said Ethiopia is different than most countries in Africa. Because, you have to say honestly, Ethiopia is the one country, sub-Saharan Africa, that was never colonized. And it's also a product of history and geography, like a lot of European countries, not a bunch of colonialists standing around a map in Berlin and making up artificial borders. حساوي قدامي حساوي قتبلو نزي سبزي تقاقي خايكم كانت بل حساوي إثيوبيا كحقوس بلو زلو إثيوبيا تسفال لنا بتعتمر حنتنا أبي أحمد نتهاجرنا مفتعي كمت على بوليتيكاوي مفتعي كمت جن إثيوبيا كن بالكلنا فليز بلد حجريا كاب كالو حجرات أفريقيا مهنياتو إثيوبيا زي تجزأت حجريا يبلالو يفلت كوي إثيوبيا طليان حمش عمد شدش عمد تقاطع صيروا هم زنبرة على نيش تكفال نجوسنا توم هادي ما بعد إنجليز أو بحثي تخم زنبرة يفلتي قالوا تعنت مجزات دليقة هذا بحدث إذا تجزأ بوتاصل زنبرة دي ولا قله قال ما كاب كالو حجرات فليز بلد إثيوبيا بمجزاتنا أوروبا زقومات هيكونت يبلالو كاب كالو حجرات أفريقيا زغفة تنبر إثيوبيا زحشت حجر هيكونت زحمة تنبر زعد عيت هيكونت مخنياتو أوش تحجر بجغرافين بتاريخ زقومات هيبلا هذا زي اللي زقومايو مخنياتو اتازربو كلف كنا بلو منتان تحسد تبزحون صقم سلدفتر ارتازلاتا كلف ابيلنا بناتو ميديا ሰለስተ ውድባት ክልል ሶማሌ ኢትዮጵያ ሓድሽ ጥምረት መስሪቶም ኣለው ብዓብዱራህማን ማህዲ ዝምራሕ ክፋል ግንባር ሓርነት ኦጋዴን ኦብነግ ካልኦት ክልተ ኣብ ክልል ሶማሌ ዝንቀሳቀሱ ፖለቲካዊ ውድባት ልፍንቲን መሰል ዓርሰ ውሳነ ህዝቢ ሶማሌ ዝተባሃለ ጥምረት ከም ዝመስረቱ ኣፍሊጦም ነቲ ሓድሽ ጥምረት ዝመስረቱ ክፋል ኦብነግ ኮንግረስ ፎር ሶማሊ ኮዝ ሶማሊ ሪጅናል ዲሞክራቲክ አሊያንስ ኣብ ዘውፅኡ ሓበራዊ መግለጺ ደጊም ዘመነ ከንቱ ዝድርብ ኣብቅዒ ክብሉ ገሊጾም ኣለው ኤግዛክትሊ ስለዚ እዚ ተሃገር ካብ ካልኦት ፍሊት ብል ሃገር እያ ዝብል ዘሎ ኣብቲ ውሽጢ ሃገር ክኾኑ ሕልሚ ዘለዎም ኣዝዮም ብዙሓት ሓይልታት እዮም ዘለዉ ኣዝዮም ብዙሓት ስለዚ ንሳቶም ድማ ናይ ሃገር ጉዕዞ ናትና ናብ መሰር ውሳነ ክወስደና ዝኽእል ስጉምቲ ዘበለ ኩሉ ክንወስድ ኣለና ብምባል እዮም ዝዛረቡ ዘለዉ ስለዚ the country ኣብ ሓደ عميق صقم زلا هاجر كي حفركا كاب أفريقيا فدي زبالة هاجر يايلكا نتيناتهم منفس وينتيناتهم إيجو نمجابن تعقيتن دقفن كتركب ما يبقى ناي توساخنا يا تخاطبلو نايزي لوبي ناي مقبار دموز نتركب تقبرو جيميو بحفشة إزي أتوم يومتهم إكسبرتس تبع لهم أفكارنا أفريقيا بيمانن سقامن حصوتن نجرن نام هازو شجرز فترة زلوا كاله كابو كي وصانا فانو نبعلو أكيدا ناي فانو كاب جزية ناب جزية فانو ناب هجرنات يسويون هذا عبي أقداسي بوليتيكا وحيلك خون كم زغل زغلت عبريتان رلنا سلازي ناي فانو زي تفتير زول حبرت حدنت نبعلو نتفانو أزجي أقداسي بوليتيكا وحيلي أوش إثيوبيا غير والو تهدرام بوليتيكا ونحيل سلازي زغان تايو فانو ناي دراما ناي نشته حيلي ويون بقليلو كرز خل زي كونه أزيا قداسي فورس أبي وشت إثيوبيا كخون كم زخانن كاب حجنا دهار مالتي زخا بكالوت حيلتاتني بلتسجنا كم حرقة زوري وزلو وشتاويان يكون دقاوين حيلتات نفانو ولا حتى كركب كم زغلن دقاف كركب كم زغلن بو منصر دما ناتو تقاوم ناتو حيلن النابرتك خيط كم زغلين عن رزالنا that's why دما فانو بشعبيا يدقفالو فانو شعبيا نفانو يحجزوا لزبل زربا فانو أقدس حيل مخانو يفلت سلزلو نابز كابتو زنبر نابز على درجة يديب سلزلو انت هيك قبر أبي أحمد كاب حجي نفانو نمسيت عن كل عين زكالو كجبر خلاله زي هجرو تفرس لا جينا كم حجر أو ما زي ودت حجر حيزهم منعها كجنجونين هنري بقمت قالوا هذا كالي إكسبرت ببي سي زمات زبلو زل خاسمه وساتنا تمرامرن كيلان علم لخاو زمدناتاتن بوليتيكان ناو إرترا بتسحيرو كابت هاجر مستملس زوصو نتعذب تاتو زتقللتن تناجن نسمن زي إرترا أغوطيعلو دكتور ويليام غورلاي أب حدنا سامع كن زينا زسفر صحف بغندو نابتي أبي كرنا أفريقيا سلاليو زلو دبنا كوينات زت كوريو انتخونه نقر من قدو نهلو كونتات إرتران حدش كوينات أبت هاجر كسعبو زغل سلوان بمديساس زقربو تحسو كان منجست إرترا سفح قبر ملسي توايوهم أموداتا نايت زحلف عامتنا بتهاجر زبط سحق ورلاي حتى تاو بتزارب زلو قداي كيح بحري دليتاتن هاقناتاتن إثيوبيا يزفلم أب كيح بحري جيوبوليتيكا ورسنية عرقلو زبالة اتي أب أستراليا يونيفرسيتي موناش تحقاقاز بروفيسور اتاني إرترا ودب عصبي قباني يتبل زلا إثيوبيا نتادي كأغوربيتا إرترا تفرار حلا بمواليو نتنك نايت سيقات أسفيرو مرحت إثيوبيا أب زحلف عامتا زبقسو قداي مسل تتكامنتن واننتن أفدق بحري أب مونغو أدي ساوان أسمران كبيد وطري أسعيو مهلاوي فلت إثيوبيا
ጉዳይ ኣፍደገ ባሕሪ ብፍላይ ኣብ ገማግም ቀይሕ ባሕሪ ናይ ህላውን ልዕላውነትን ሕቶ ምዃኑ እያ ትምጉት ብወገን መንግስቲ ኤርትራ ክወሃብ ዝጸንሐ ነዚ ዝኹነን ተኸታታሊ መግለጽታት ድማ ጎስጓሳት ኢትዮጵያ ኣዋጅ ኩናት ምዃኑ የጠንቅቕ ብትዕዝብቱ ነበርቲ ኣስመራ ብዛዕባ እቲ ዘንጸላሉ ዘሎ ሓደጋ እኹል ኣፍልጦ ከም ዘይብሎም ብምግላጽ ርእቶታት ክህቡ ናጽነት ከም ዘይብሎም ጠቒሱ ኣብ ጎደናታት ናይታ ኣብ ዝቐረበ እዋን ዝበጽሕ ዋርሰ ከተማ ኤርትራ ዝኾነት ኣስመራ ግብረ መልሲ ህዝቢ ዕቡስ እዩ ሚድያ ኣብ ትሕቲ ፍጹም ምቁጽጻር መንግስቲ ዝኣተወ እዩ ስለዚ ብዛዕባ እቶም ምዕባለታት ዝፈልጡ ኣዝማሪኖታት ብዙሓት ከይኮኑ ይኽእሉ ወላ እኳ ኤርትራውያን ተቐበልቲ ጋሻን ካብ ጽምዶ ድሕር ዘይብሉን ኮይኖም እንተረኸብክዎም ኣብ ትሕቲ እቲ ኣብ ኣፍሪካ ኣዝዩ ጨቋኒ ምሕደራ እዮም ዝርከቡ ስለዚ ብዛዕባ ፖለቲካ ክዛረቡ ዝደፍሩ ውሕዳት ከም ትሪእዎ ዘለኹም ከም ኤክስፐርት ኮይኖም ኣብ ኤርትራ ዝኣትዉ ዘውፅዎ ዘለዉ ሓበሬታ ኢና ንርኢ ዘለና እቶም ናይ ከምዚ ዓይነት ሓበሬታ ፅምኣት ዘለዎም በዓል ቢቢሲ ድማ ንዑ ወሲዶም ከብልዎ ኢና ንርኢ ዘለና ኣገይን ኣብዚ ሚድያ እዚ ህዝቢ ኤርትራ ንኩሉ ዓይነት ሓበሬታ ክሰምዖ ኣለዎ ምክንያቱ ህዝቢ ኤርትራ ለባም መስተውዓል ህዝቢ እዩ ፈሊጡ ፀላእቱ እንታይ ዓይነት ኣብ ልዕሊኡ እንታይ ዓይነት ድራማታት ክህንድሱ ከም ዝኽእሉ ፈሊጡ ዝኣክል መኸተ ክገብር ዝኽእል እዩ ዝብል እምነት እዩ ዘለና ምክንያቱ እንታይ ኢልና ነርና ኣብ ካልእ ከማን ቪድዮ ናተይ ናይቶም ፀላእቲ ቋንቋ ብቐጥታ ናብ ኤርትራ ዝኣትት ህዝቢ ኤርትራ ብቐጥታ ይሰምዖ ዘሎ ስለዚ ንዑ ሰሚዑ ዝገብሮ ዘሎ ናቱ ገምጋም ኣነ እኳ ደስ ዝብለኒ ነገር ኣይኮነን የስ ህዝቢ ኤርትራ ሰሚዑ ክፈርድ ብቅዓት ዘለዎ እዩ ግን ማዕርዩ ዝመጣጠን ካውንተር ዘይብሉ ሓበሬታ ኣንፊልተር ዝብልዎ ወይ እውን ንዑ ዲባንክ ክገብር ዝኽእል ነቲ ኩሉ ናይ ኢትዮጵያ ሚድያታት ብኩሉ መንገዲ ንዑ ጥራይ እንድሕር ዝሰማዕ ኣሎ እቲ ህዝቢ ከይተረድኦ እዩ ናብ ከምኡ ዝኸይድ እዚ ከዓ ሕፅበተ ኣእምሮ ብኸመይ ዝፍፀም ናይ ዓረብ ፊልሚ ጥራይ ዝርኢ ህዝቢ ወይ እውን ናይ ዓረብ ናይ ሓንቲ ሃገር ፊልሚ ጥራይ ዝሰምዕ ኣብ መወዳእታ እታ ሃገር ከይተረድአት እያ ትገዝኦ ሆሊውድ እኮ ብኸመይ ንኣሜሪካ ሰማይ ሰቒልዋ ናይ ኣሜሪካ ፊልሚ ጥራይ ናይ ሆሊውድ ስቶሬጅ ካብን ኣብኡ ኣሜሪካ ጥራይ ዝብል ዘይኮነስ ዳርጋ ኣሜሪካ ናይ ዓለም ከም ዝኾነት ኣብ ጃፓን ከይዱ ኣብ ገለ ስለ ዝገብሮ ቁርብ የደናግረካ ናይ ኣሜሪካ ጥራይ ክትብሎ ይትኽእልኒ ኢኻ ዋላ እኳ እንተለዎ ርኡይ ዝኾነ ናይ ኢትዮጵያ ዝኣመሰለ ሃገር ግን ንሃገርካ ክወራ ዝደሊ ናይ ምውራር ግልፂ ዝኾነ ሕልሚ ዘለዎ ሃገር ናቱ ትሕዝቶታት ናቱ ፊልምታት ናቱ ቪድዮታት ናቱ ፖለቲካዊ ትንተናታት እንድሕር ሰማዕ ኣሎ ህዝብኻ ንሳቶም ድማ ብግልፂ ኤርትራ ትበሃል ከም ሃገር ክትቀውም ዘይከኣለት እያ ታሪክ ዘይብላ እያ ኣበጋግሳ እዚ ቀሊል ስምብራት ክህልዎ ኣይክእልን እዩ ብፍላይ ድማ ኣነ ኸ ዘሰክፈኒ ነገራት ተሎ እዚ ካብ በዓል ኣጋዝያን ዶላ ጅን ዕፍሪት ዝበሃሉ ክበፅእ ዝኽእል ፕሮፓጋንዳ ህዝቢ ኤርትራ ብኡ ክሸክዕ ዝኽእል እዩ ማለት ኣይኮነን ግን እዚ ብተደጋጋሚ ኣብ ኤርትራ ኣትዩ ክዝረብ እዝኒ ናይ ኤርትራውያን ዝትንክፍ ሓሰብቲ ናይ ዮሃንስ ሕዙእ ዞባ እዚ ህዝባዊ ግንባር ሓኪሉ ሃገር እውን ኣስመራ ኣትዩ ዘለሉ ከባቢ ዞባ ዮሃንስ ኢልና ንሱ 4 ምድረ መንግስታት ኣለዉ ዞባ ዮሃንስ ምክንያቱ መሬት ሓርበኛ እዩ ማለት እዩ ስለዚ ብኡ ኢና ንሪኦ ብፍሉይ ኢና ንሪኦ ማለት እዩ ብመሰረቱ ግን ብጣዕሚ ዕድመ ልክዕ እውን ንሪሙ ንቅዱስ ሪሙ እናተረማረመ ዝሓለፈ ንጉስ እዩ ናይ ኣሉላ እውን ከምኡ ኢና ንሪኦ ሓርበኛ እዩ ቀፂልና ንሪኦ ኣጋጣሚ እዚ ፈተነታት ናይ 1904 እዩ 1904 ብፍላይ ኣብቲ እንግሊዝ ኣብ ላዕላይ መረብ እንግሊዝ ኣብ ዘመሓድረሉ ዝነበረ ናይ 10 ዓመታት ትግርኛ እዚ ንምርኣዩ ኣፀጋሚ ዝኾነ ሰብ ሕማቕ እናተሰማዕኒ ዝብላ ዘለዉ ቃልያ ብዛዕባ ምንታይ ይዛረብ ኣሎ ትፈልጥ ኣሎ ኣብ ሓንቲ ህላዊኣ ኣብ ምልክት ሕቶ ዝኣተወት ክልል እናሃለወ ብዛዕባ ኤርትራ እዩ ዝዛረብ ዘሎ 1904 ዝብል ዘሎ ከዓ ንቃልሲ ህዝቢ ኤርትራ ኣብ ኣርባዕታት ስርዓት እንግሊዝ ዝፈጥሮ ዝነበረ ፈተናን ሕልኽልኻትን መስገደልን ዝሰገረ ህዝቢ እሞ ንዑ ሰጊሩ ኣብ ኣፍሪካ ትዝነውሐ ብረታዊ ቃልሲ ናይ 30 ዓመት ተቃሊሱ ንሓያል ባህላዊ ሃገር ዓበ ሃገር ጥራይ ዘይኮነ ምስ ሓያላት መሻርክቱ ምስ ኩሎም ዘዕጥቕዎን ዝኽስክስዎን ዝነበሩ ዘፍረሰ ህዝቢ ብዛዕባ እዩ ዝዛረብ ዘሎ ፀገም ናይ ዓዲ ኣይረኣዮን እቲ ዘለዎ ኩነታት ኣይርድኦምን እዩ እዚኣቶም ብእንግሊሽ ትክክል ቃል ነዚ ዴሉዥን እዮም ዝብልዎ ህውተታ ኣብ ህውተታ ዝነብር ህዝቢ ግን እዚኦም ሰባት እዚኣቶም ከዓ ቀለልቲ ሰባት ኣይኮኑን እዚ ከም ኣጀንዳ ስቲል ይቅፅል ምህላው ዘሕዝን እዩ ንእሽተይ ክመስምዕዎ ንፀላይኻ ከይተበገሰ ወይ እውን ኣበጋግሳን ኣካይዳናቱ እንተሰሚዕካ ሓሳብካ ክትገብር ትኽእል ኢኻ ብጣዕሚ ሰው ግን ነይሩ ንሪኦ ማለት እዩ ትግርኛ ማዕት ፅሑፋት ከባቢ 80 ሃይለ ስላሴ ክመፅእ ከሎ ናብ ስልጣን ከባቢ 80,000 ናይ ትግርኛ ፅሑፋት ኣብ ኣስመራ ዝነበሩ ኣቃፂሉ እዩ ዝበሃል ንመነትና ገዛእቲ ዘይገበርዎ ነገር የለ ኣሻው ንባዕሉ ግን ናብ ሕጂ ትግራይ ኣብ ከቢድ ዝኾነ ፖለቲካዊ ቅልውላው ዘላትሉ ብዛዕባ ትግራይ ክዕልል ኣይመሓሸን ማለት ርእሱ ዘለዎ ፖለቲከኛ ማለት እዩ ፖለቲከኛ እንድሕር ኮይኑ ማለት እዩ ኣብ ዩኒቨርሲቲ ገለ ይሰርሕ ከዓ ምስሊ ሕጂ እንታይ እዩ
ትግራይ ኣብ ከቢድ መዋጥር ኣላ ኢትዮጵያ ንባዕላውን ስለዚ ኣብዚ ጉዳይ እዚ ብዛዕባ ጉዳይ ክዛረብ ዝግብኦ ብዛዕባ ኤርትራ ይዛረብ ዘሎ እዝን ወዲ ዝን ድማ ዓይነት ፀገም ናይ ተጋሩ ናይቲ ትግራይ ዝበሃል ፀገም መፍትሒ ከም ዘይርከቦ ዝገብር ዘሎ because ፎከስ ናትካ ታርጌት ናትካ ፕራዮሪቲ እንታይ እዩ ተቀዳምነት ከዚ ተራሰብ ክትብሎ ተላላ ተራሰባት ኣብ ትግራይ ዝበሃል ምዕራብ ትግራይ ዝብልዎ ዝነበሩ ዓበ ክፋልን ስትራቴጂካዊ ኣገዳስነት ዘለዎ ጥራይ ዘይኮነስ ቁጠባዊን ልምዓታዊን ኣገዳስነት ዘለዎ ቦታ ከይዲ እዩ ናይ ምምላስ ተኽእሎ ድማ ኣዝዩ ኣብ ምልክት ሕቶ ያትዩ ዘሎ ፎር ዲስ ነዚ ሃውታት ግን ኣይንታዩን ብታሕቲ እቲ ደቡብ ትግራይ ዝብልዎ ዘሎ ብዙሕ ኣከራኸርቲ ነጥብታት ኣሎ ኣብ ከምዚ ኩነታት ከለኻ ደወደይ ንሓደ ልኡላዊ ሃገር እሞ ልኡላዊ ህዝቢ ሓድነቱ ሕይሉ ዝቕፅል ዘሎ ህዝቢ ብዛዕባኡ ተዛረብ ሃውታትን ድሕሪ ኮንካ ከምኡ ናይ ጣልያን ዝዝብል እዩ ግን ንህና መንነት ዝብል ግን ተዓቃቢ መንነት ግን ናይ ራእሲ ስማዕ ፅምበርሲ ንቅር እዩ ማለት ንሓስብ እቲ እንግሊዝ ብዝመፃ ስለዝተ ነገር ግን ብግልፅ ንሽተ ብልጭ ዝተረኣየ ኺዳን እዮም ዝምስት ነይሩ ታክቲካ ዝበሃል ብጣዕሚ ሓደገኛ እዩ ንካሊእ ነገር ብሓፂሩ ባይዘወይ ኢሳያስ ስሓትን ኣነ ንዕኦም እቶም መስረት ዝበሃል ማለት እዩ ንሶም ነቲ ታሪክና ከመዮም ዘቆናፅዎ ሓደ ግዜ ናይ ሳምሪ 11 ልካቲት በተለይ ኩሉ ስታይ ዘወግሶ ቃልሲ እዩ ነይሩ ኢንፋክት ሃይለ ስላሴ እውን ብዙሕ ዝደልይዎ ምንቅስቃስ ከም ዘይነበረ እዩ ኣብቲ መጀመርያ ኣካባቢ ሃይለ ስላሴ ኮንሰርንስ ስለ ዝነበሮም ብዙሕ ይደገፍዎን ጥራይ ተዘገድሶም ዝነበረት ናይ ባሕሪ ጉዳይ እዩ ስለዚ ናይ ማሕበር ፍቅሪ ሃገር ምንቅስቃስ ይኹን ስድሓር ማሕበር እንታይ ዝበሃል አንድነት ተባሂሉ ብተለምዶ ዝበሃል እምበር ዩኒቲ ፓርቲ ዝበሃል ናያቶም ዝነበረ ምንቅስቃስ እውን ብዋናነት ተጋሩ እዮም ኣብ ኤርትራ ዝነበሩ ትግርኛ ተዛረቡ ተወለድ ተዘበሉ ወይ ሰብ ኢትዮጵያውያን ሓድነት ኢትዮጵያውነት ክብሉ ከለዉ ሕጂ ሓንቲ ብዝነዚኦም ከም ሕቶ ክትሓቶም ትኽእል እንታይ ትብል መሲልካ ኤርትራውያን ኣብ 1940ታት ብዛዕባ ፖለቲካ ናይ መሰረሰ ውሳነ ክዛረቡ ከለዉ እቶም ናትኩም ምሁራት ብዛዕባ እንታይ ይዛረቡ ነይሮም ኢኻ ትሓቶ ኤርትራውያን ኣብ 1940ታት ድሕሪ ሓያል መግዛእቲ ናይ ጣልያን ከምኡ ድማ መግዛእቲ ናይ እንግሊዝ ኣሽኪዕዎም ናፅነት ስለ ዝደለዩዮም ንእንግሊዝ ደጊፎሞ ኣብቲ ንጣልያን ንክሰዓር ዝገበሩ ኤርትራውያን ዓባ በርክቶ ነይሮም ስለዚ ነዚ ኤርትራውያን ብዛዕባ መሰል ርእሰ ውሳነ ኣብ ዛረብሉ ዝነበሩ ናትካ ምሁራት ብዛዕባ ብዛዕባ እቲ ታሪክ ንስኻትኩም ኣብ 1940ታት ዝገበርኩሞ ብዛዕባ ዶ ክትንትኑ ኣይመሓሸኩምን ታሪክ ተዘይብልካ ከምኡ እዩ ኣብ ናይ ካልኦት ታሪካት ኢኻ ህውተታ ክትገብር ትርአ ማለት እዩ ሶሪ እዚ ኸ እቲ ቲቪ ናቶም እዩ እዚን ከይወፃና ትግራይ ንእሽቶ ኤርትራ ንምግባር ዝኽየድ ዘሎ ኩለመዳዊ ምንቅስቃስ ጠጠው ክብል ይግባእ ተባሂሉ ንመደረ ተጋዳላይ ብርሃነ ነጋሽ ስዒቡ ኣብ ዝተለዓለ ቁጥዐ መራሕትን ኣባላትን ተናሓናሕቲ ውድባትን ከምኡ እውን ነቐፌታታት ውልቀ ሰባት እቲ ዘረባ ትግራይ ብሓደ ውድብን ብሓደ ሓሳብን ጥራይ ገቢትካ ንምሓዝ ናይ ዝግበር ቃልሲ ሓደ ኣካል እዩ ተባሂሉ ወዲ መድህን ናይ ኢሳያስ ሓሳብ ተዛሪቡ ዝበለ ኣቦ ወንበር ውድብ ናጽነት ዓፀፌታዊ መልሲ شعبي يقولوا له يقلصون كله الشعبي خون كابل الله زين شعبي إزجور زله شعبي نوع على مخنيات الله خبي تبقى زموت أو سجات الله سجات السنة مكلا خان روشة فترة الله زروشة السدمة بأورو تجراي فترة زله تجراي فترة زله ناي تجراي قداي أو ناي تجراي قداي كسمت إثيوبيا نال إيرترا ولا حقيقة نال شعبي مات زخاروا الجيزة خسن زيهم بما ناب 4 كيلو نايم ملاس حلم الله دليت الله نح اللغ يزله هفت الله أو كلا نايلهم ناتو بروجكت يفتصم الله مالتي كم تريوار لهم بكازر كبين شعبية كتأكس زوال جن ولا حنت تكتب لما يدخلنا نايم ودا تبى زي أخودي حدنت زفتنو نجارات يوزحوا هذا ما أميرهم زي أمنوا من إسيا زغل غير خلال مغنيات استفلي حساب تمتيو كابخا قبل زحسب نحسب يخا من اسيكاتهم هرو زحاجه مصان خولو تقوين بتنات كاب كايد امو ايكي انتاي زبال زربالو ابني كتكيدن كتملس انت عنقفاتك منكم يمني اسات ابنت ساعه دخلت عنقفاتك كتملس اسات عنقفاتك ስለዚ ተቃየሩ ቦታ ማለት እጂ ኣብ ኮም ቁጥሪ ይወለኻ ነቲ መንእሰይ ዘይምእማን ነቲ ነፃነት ፕረስ ዘምጾ ዘሎ ሓሳባት ኩሉ ሻዕ ትሽግር ናይ ኢሳያስ እንታይ ይመስለካ ካይዳ if you want to kill the message kill the messenger you ናይ ኢሳያስ ተማክበል ያና ካታሓሳስባ ኣኽት ትግበር ደሎ ማለት ኮይ تعكستنا زيرو هنا حدنا تزبط غراي زتنكف لك بعلم تنكفهم هلو كاب كورن العلي قال نداول هاي مالتي حد غراي متنكف ولا عنده حدنا تزبط غراي متنكف عليه بعفشا غرغله
ገለገለ ኣብ ውሽጢ ፖለቲካ ናይ ትግራይ ዝግበር ዘሎ ኩነታት ንበይኒ ኣብ ዝኾነ ግን ትዘረባ ንኩሉ ሰሚዕካ ዶኩመንት ምግባር እውን ኣገዳሲ እዩ እቲ ኩነታት ናበይ ገፁ ክኸይድ እዩ ካብዚ ናበይ ንዝብል ድማ ንግዜ ንገድፎ ኮይኑ ምስምዑ ድማ ኣገዳሲ ኮይኑ ይስማዓኒ ኣብዚያ እውን ኣላታ ሓንቲ ዘረባ ግን ብዙሕ ኣገዳስነት የብላን ናብዚያ ክሰግር እስከ እዚያ ርእሲ እዚያ ክትንካፍ ከላ ኩሉ ግዜ ኣነ ሓሳባት እንታይ ኮይና ኢለ ዝጭነቐላ ፕሮጀክት እዚያ እያ In Eritrea's Danakil Depression, one of the world's harshest environments, lies the Kaluli Potash Project, a resource with the potential to transform both a nation and global agriculture. On paper, Kaluli could be a game changer for Eritrea and a vital new source of fertilizer for a world facing food security challenges. Yet, the mine remains untouched, its machinery silent. Why has such a promising project stalled? The answer goes far beyond economics. Kaluli's fate is shaped by geopolitics. ከምዚ ትሪእዎ ዘለኹም እዛ ናይ ኮሉሊ ፕሮጀክት ወይ እውን እቲ ናይ ፖታሽ ፕሮጀክት ናትና ኣበይ ቦታ ኣሎ ትሪእዎ ኣለኹም ዲኹም ኣብቲ ከባቢ ዶብ እዩ ዘሎ ኣብዚ ቀረባ እውን እንትዝክርዎ እንተኮይንኩም ከምኡ ረኺብና ናይ ፖታሽ ረኺብና ኣለና ዝብል ድራማ ገይሮም ነይሮም እቶም ብልፅግና ማለት እዩ ስለዚ እዛ ፕሮጀክት እዚኣ ብዙሕ ፖለቲካዊ ፅልዋ ከይፍጠረላ ሓደ ካብቲ ናይ ኤርትራ ዓብይ ተስፋ ዘለዎ ፕሮጀክት ወይ እውን ማዕድን ወይ እውን ሓደ ጸጋ እዚ ናይ ኮሉሊ ዝተረኽበ ፖታሽ ምዃኑ ዝንገር እስቲ ሃገርና ኣብ ሕርሻ ትገብሮ ዘላ ዓብይ ኢንቨስትመንት እቲ ማዕድን እቲ ድኩዕቲ ብቐሊሉ ዝርከብ ኣይኮነን ኣብ ዕዳጋታት ድማ ዓብይ ጠለብ ዘለዎ እዩ ካናዳ ድማ ዓብይ ፖቴንሻል ኣለዋ ኣብዚ ጉዳይ እዚ ድማ ሕልኽላኽ ካብ ትፈጥር ሃገር ሓንቲ ምዃና እዩ ዝንገር ምናልባት ካናዳ ሎሚ ኣብ ካልእ ኣጀንዳ ስለ ዘላ እዛ ጉዳይ እዚኣ ኣብዚ ሕጂ ተፈጢሩ ዘሎ ሃጓፍ ቀልጢፋ መዕለቢ ዘይምርካባ ቁሩብ ገለ ካብቲ ተተኣሳስበኒ ኣርእስቲ እንተኮይና ንሰያ እዛ ኣርእስቲ እዚኣ ወላ ነታ ቻይና ትበሃል ብኩሉ እናድነቕክዋ ከለዉ ናይ ቻይና ፀገም ድዩ ናይ ቻይና ሕምቀት ድዩ ወይስ ተንኮል ድዩ ምስ ኢትዮጵያ ዘለዎም ርክብ ንሱ ድዩ ከምኡ ዝገብሮ ዘሎ ወይስ ዋይ እዚኣ ፕሮጀክት እዚኣ ዓመት መፀ ፉል ፖቴንሻል ኣብ ስራሕ ክጣቱ ዘይከኣለት ዝብል ሕቶ ሓደ ካብቲ ብዙሕ ዝመላለሰኒ ርእሲ እዩ እቶም ነዚኣ መልሲ ዘለኩም መልሲ ፀሓፉልና ቪድዮ ዲኹም ክሰርሑ ብፅሑፍ ዲኹም ፖስት ክትገብሩልና ግምት ዘለኩም ኣይብለይ ኣለኹን መልሲ ዘለኩም ምክንያቱ ግምት ብዙሕ ሰብ እዩ ዘለዎ ኤርትራ ኣብ እገዳ ስለ ዘላ ገለገለ ዝብል ግምታት ኣሎ ቻይና እገዳ ናይ ኤርትራ ዓጊትዋ ኣይፈልጥን ቻይና ሲ እገዳ ናይ ኤርትራ እንደዛ ዓግታ ነይሩ ዝኩሉ ወርቅን ካልእን ሓፂንን ዜንክን ናይ ኤርትራ ናብ ቻይና እዩ ዝኸይድ ዘሎ ብከምኡ ትዕገት ሃገር ኣይኮነትን ሶ ዋይ ኤግዛክትሊ እዩ ናይ ቻይና ፕሮጀክት ናይ ቻይና ካምፓኒ ነዚኣ ሒዝዋ ዘሎ ዋይ እዚኣ ፕሮጀክት እዚኣ ኣብ ግብሪ ክትከይድ ኣይደለትን መንግስቲ ኤርትራ ብዙሕ ፃዕሪ ገይሩ ነዛ ፕሮጀክት እዚኣ ብዙሕ ተስፋ ገይሩላ እዩ ስለምንታይ እቲ መንግስቲ ቻይና ነዚኣ ጉዳይ እዚኣ ክደፍኣ ዘይከኣለ ኣብ ምንታይ ዘሎ እቲ ፀገም ብካልእ ብግምጣሉ ድማ ናይ ፋይናንስ ፀገም ዲና ገሊኦም ኣለዎም ኣብዚ ኩሉ ግዜ ናብ መንግስቲ ኤርትራ ዘይተሰደቱ ፅሑፍ ትብሉኒ ኣዩ ክሬዚ ኦር ዋት ዘዘመፀኒ ሕቶና መንግስቲ ኤርትራ ክሰዶ መንግስቲ ኤርትራ ክስራሕ ኣለዉ እቶም ኣብ ምስ መንግስቲ ኤርትራ ዘለኹም ም ኣብ ካልእ መልሲ ዘለኩም ግን እዚ ተራ ናይ ሓደ ፕራይቬት ሚድያ እዩ እምበር ናይ መንግስቲ ሓተታ ዘቕርብ ቻነል ኣይኮነን እቶም ከምኡ ትብሉ ስቕ ኢልካ ኣይኮንካን ወላ ንስኻትኩም ሕቶ ምስ ረኣብኩም ናብ ኤርትራ ትሰድዎ ተለኹም ፀገም ኣለኩም መንግስቲ ካልእ ስራሕ ኣለዉ ኣብ ሚድያ ተዛሪብካ መንግስቲ ኣድላይነ እንተለዎ ክምልሶ ይኽእል ምስ መንግስቲ ርክብ ዘለዎ ዝፈልጦ ሰብ ክምልሶ ይኽእል ስለዚ ሕቶ ክነቕርብ ከለና ቀጥታ መንግስቲ ኤርትራ ሚኒስትር ማዕድንን ገለመለ መሊሳልና ማለት ኣይኮነን ካልኦት ነዚ ጉዳይ ትፈልጡ ነዚ ሕቶታት ብዙሕ ግዜ ዝመላለስ መልሲ ሃቡና ከም ካልእ ኣርእስቲ ዝብላ ዘለኹ ድማ ናይ ኢንቨስትመንት ፀገም እንተለዋ ኤርትራ እቲ ካምፓኒ ከምዚ ካልኦት ንኣብነት እቲ ናይ ወርቂ ዕደና ዝነበረ ወላ እውን ሕጂ ናይ ወርቂ ዕደና ዝገብሩ ዘሎ ካምፓኒታት ናይ ኣሜሪካ ብርክናቶም ኣብ ዕዳጋ ኣሎ እዩ ክትገዝኦ ትኽእል ኢኻ እቲ ዕዳጋ ናቱ ገለገለ ሽሞም ሕጂ ክጠቕሶም ኣብ ርእሰይ የለውን ግን ገለገለ ማዕድናት ወርቂ ተውፅኡ ዘሎ ካብ ኤርትራ ናይ ነዊሕ ተመክሮ ዘለዎም ካምፓኒታት ብርክናቶም ክትገዝኦ ትኽእል ኢኻ ኤግዛክትሊ ነታ ናይ ኤርትራ ፕሮጀክት ጥራይ ድዩ ትብርኪ ወይስ ነቲ ብምሉእ ፖርትፎሊዮ ዘለዎም ካልእ ዓለምን ንሱ ናብ ካልእ ግዜ ክንሪኦ ንኽእል ኢና ኣብ ካልእ ግዜ ምፅአ ነይረ ኣብዚ ብዙሓቶም ዕደና ብኤርትራ ዘካይድ ዘሎ እዛ ፕሮጀክት እዚኣ ግን ናይ ኢንቨስትመንት ፀገም እንድሕሪ ኮይኑ ዲያስፖራ ክሳተፈላ እኮ ይኽእል እዩ እዚኣ እውን ከም ሓንቲ ፕሮጀክት ከም ሓንቲ ኣገዳሲት ኣርእስቲ ኮይና ብዝምልከቶም ኣካል ዲስካሽን ዝተዝግበረላ እሞ
ናይ ኢንቨስትመንት ፀገም ስለ ዘለዎ ትትካል ገንዘብ ስለ ዘይብሉ እንተኮይኑ ኤርትራውያን ኣብ ሃገሮም ኢንቨስት ክገብሩ መንግስቲ ዌልካም ኢሉ እዩ ስለዚ እዛ ፕሮጀክት እዚኣ ንክትንስእ ኤርትራውያን ኣብ ደገ ዘሎ በብዓቅሞም ኢንቨስት ክገብሩ ዝኽእሉ ኣለዉ ኣገለ ሓደ ሰብ እንታይ ክብል ሰሚዐ ኣለኹ መሲልኩም ኣብ ደገ ዘሎ ኤርትራዊ እንታይ ዓቅሚ ስለ ዘለዎ ኢልዎ ንበዓልካ ድምሱስ እንድሕር ኮንካ ንካልኦት ኤርትራውያን ከም ጌርካ ክትገልጽ ግን ኣይደለን እያ ኣብ ዩቱብ ክዛረብ ሰሚዐ ኣብ ካቢዱ ንኣፉ ዝነብር ዘሎ ኤርትራዊ ስኻ ከምኡ እንድሕር ኮንካ ኤርትራውያን ኩሎም ከም ይኮኑ 50,000 ኣብ ባንክ ዘለዎም 10,000 ኣብ ባንክ ዘለዎም 100,000 ኣብ ባንክ ዘለዎም $1,000,000 ኣብ ባንክ ዘለዎም ኤርትራውያን ኣለዉ ስለዚ እዚኦም ሰባት እዚኣቶም ነንእሽተይ ድሓርካ ካብ ብዙሓት ነንእሽተይ እዩ ኢንቨስትመንት ዝኸውን እዚ ስቶክ ማርኬት ዝበሃል እውን እኮ ብብዙሕ ግዜ ብኸመይ ሓደ ናይ 10 ቅርሺ ብርኪ ይገዝእ ሓደ ናይ 100 ይገዝእ ሓደ ናይ 10,000 ይገዝእ ሓደ ናይ 50,000 ይገዝእ ሓደ ናይ 2 ሚልዮን ይገዝእ ሓደ ናይ 100 ሚልዮን ይገዝእ ከምኡ እዩ ብርክና እታ ካምፓኒ ሰበብ ዓቅምና ገዛ እዩ ዝኸይ እዚኣ ድማ ንሃገርና ከማዕብል ዝኽእል ማዕድን እዩ እዚ ቦታ እዚ ድማ ዳዓበየ ክፋል ናቱ ተሰሪሑ ኣሎ ስለዚ ናብ ስራሕ ክትበፅሓሉ ትኽእል ናይ ኢንቨስትመንት ፀገም ተሎ ኤርትራውያን ኣብ ደገ ዘለው ኣብዛ ፕሮጀክት እዚኣ ንሃገሮም ናብ ምልማዕ ከዋፍሩ ይኽእሉ እዮም ኣነ በዛ ነብሰይ ከዋፍር ይኽእል እቲ ነገር ብግልፂ ተተነጊሩን ተተሓቢሩን ኣብ ሃገረይ ኢንቨስት ክገብር ደስ ይብለኒ ካልኦት እውን ከማይ ክትህልው ትኽእሉ ኢኹም ስለዚ እቲ ማዕድን እቲ ንቁጠባ ናይ ኤርትራ ዓብዪ ኣገዳስነት ዘለዎ ታእታዊ ካብ ክመፅእ ዝኽእል ስለዚ ስለምንታይ እዛ ፕሮጀክት እዚኣ ዘይትትንስእ ምባል መልሲ እንተመፅኡ ብግደና ክንሕግዝ ንደሊ ጎኒ ጎኒ ድማ ሓንቲ ኣብዚ ናይ ዩኤን ናይ ኤርትራ ይመልእ ኣሎ እምበር ብዙሕ እዛ ብፍላይ እዛ ኒያላ ናቫልጅ ትበሃል ብዙሓት ሰባት ትዕድም ኣላ ንኣብነት እዚ ናይ ኢንቨስትመንት ናይ ካፒታልን ጨንፈር ናይ ዩኤን ዝኾነ ዓዲማ ከም ዝነበረትን ንሱ ናብ ኤርትራ መፅኡ ምስ ኤርትራ ርክብ የካይድ ከም ዘሎ ዝገልፅ ሓበሬታ ውፅያ ነይራ ስለዚ ኣምላኽ ይሓግዛ እዚኣ ናህላ ቫልጂ ትበሃል ናይ ዩኤን ኮኦርዲኔተር ኣብ ኤርትራ ትገብሮ ዘላ ፃዕሪ ኩሉ ግዜ ዓብዪ ኣድናቆት እዩ ዘለና ኣይኖ ብዙሓት ታርጌት ከም ዝገብርዋ ዘሎ ይርኢ ኣለኹ እዛ ሰብ እዚኣ ነዊሕ ከይዳ ኣላ ዶ ግለዶ እዚ መፅኡ ዘሎ ናይ ዩናይትድ ኔሽንስ ካፒታል ዴቨሎፕመንት ፋንድ ዝበሃል ናቱ ሓላፊ ናቱ ወኪል ይመፅኡ ዘሎ ስለዚ ነቲ ስራሕ ናይ ዩኤን ናይ ዩኤንዲፒ ናይ ፋኦ ናይ ኩላቶም ኣብ ኤርትራ ንምሕጋዝ ክኸውን ይኽእል እዩ እዚ ድማ ንኤርትራ ክሪቲካሊ ዘድልያ ድጋፍ ክኸውን ክኽእል እዩ ብፍላይ እቲ ፋይናንሻል ሴክተር ናይ ኤርትራ ንምምዕባል ኣብ ዝሓለፈ እውን ከምኡ ናይ ከምኡ ሓላፊ ኣብ ኤርትራ እዩ ነይሩ ምስ ኤርትራ ብቐረባ ሰሪሖም ነቲ ፋይናንሻል ኣርኪቴክቸር ናይ ኤርትራ ኣተዓራርዮም ሞ ልክዕ ከምቲ ዩኤንዲፒ ሓጊዙ ነታት ኣብ ውሽጢ ሃገር ዝሓደስዎ እዚኣቶም እውን ዓብዪ ኣስተዋፅኦ ክገብሩ ክእሉ እዮም ተስፋ ዝበካ ነገራት ኣብ ዘሎ ኣይሆቦ ጌርና ድማ ሃገርና ናብ ፅቡቅ ክትከደልና ናብ ምዕባለን ናብ ግስጋሰን ክትከደልና ትምኒትና ወትሩ ላዕሊ እዩ ዘሎ ናይ ምዕባለ ተስፋታት ድማ ኣብዚ ከነምፃልኩም ኢና እቲ ነምፅኦ ሕቶታት መልሲ ዘለኩም ብሃናፅ መንገዲ ፀሓፉ ኩሉ ዝገብሮ ዘለና ኣብዚ ንኤርትራ ዝጠቅም እዩ ዝበልናዮ እዩ ብናትካ ወይ ናይ ገለ ኣረዳድኣ ጌጋ ኮይኑ ክስማዓካ ክእል ግን ናትካ ርእቶ ጥራይ ጌርካ ውሰዱ ንስኻ ከም ርእቶ ስለዘይብልካ ካልኦት ክዕበስሎ ማለት ኣይኮነን ንስኻ ዘለካ ርእቶ ኣነ ይኽብረልካ ጥራይ ንካልኦት ክትዓብስ ክትፍትን ከለካ እየ ዝቃወመካ እምበር ንኤርትራ ብከምዚ መንገዲ ጥራይ ከይዳ ትዕወት ዝና ጆርጆ ጌጋ እዩ ትብል ተኮንካ ርእቶካ ቅቡል ይባይ ወገን ጥራይ ነቲ ናተይ ክትዓብስ ንናተይ ከተጥፍእ ነዚ ከምዚ ናተይ ሓሳብ እዚኦም ክድምሰሱሎ ምባልካ እዩ ተቃውሞ ዘለኒ ዝኾነ ንግለ ሰባት ወይ ከተራ ሰባት ኣይኮነን ምጉት ስለ ዝኾነ ነቲ ሓሳበይ ይምጉት ኣለኹ ንናተይ ምጉት ብመጎተይ ብሓሳባት ክትምጉትኒ ትኽእልኩም ግን ዌልካም ኣብ ቻነለይ ይኹን ኣብ ካልእ ዱ ንኤርትራ ኩሉ እሱ የርባሓይ ባህላየ ሎ ማርሳብ ዝኽንዲና ላይክ ግበሩ ሸር ግበሩ ይጠቕምን ሓሳብኩምን ምናልባት ናይ መወዳእታ እዚኣ ኣብ ክትሓልፍ ከለኹ ዝረኣኹ በዚኣ ክውድእ ከድካ ሕጂ ኤርትራውያን እዮም ዘፅርይዋ ዘለዉ ካናዳ ክትብል ትኽእል ኢኻ ምክንያቱ እሱ ስለ ዝኾነ ዘቐለለ ስራሕ ኣብ ዝኽድካዮ ቦታ እቲ ሰብ ካልእ እንዳሓሰበ ከይዱ ይኸውን ግን ኣብ ኤርፖርት ትኸይድ ኣብኡ ፀንሑካ ኤርትራውያን ቤት ትምህርቲ ትኸይድ ኣብ መዕደጊ ኣብ ሞል ትኸይድ ኣብ ገለ ህዝቢ ኤርትራ እዩ ካናዳ ዝብሉላ ዘሎ ካናዳ እንድሕር ከድካ ሕጂ ኤርትራውያን እዮም ዘፅርይዋ ዘለዉ ካናዳ ክትብል ስለዚ ካናዳ ፅሪት እንድሕር ኮይና ፍረ ፃዕሪ ናይ ኤርትራውያን ዶ ክንብል ከምኡ ኢሎሞም ሓንቲ ዛንታ ኣላ ሓደ ቆልዓ ኤርትራዊ ኣቦ ኣብ ቤት ትምህርቲ ኣቦካ እንታይ ይሰርሕ ኢሎም ይሕተቱ ነይሮም ሲ ኣቦይ ናይ ባንኪ እዩ ዶክተር እዩ ናይ ሕክምና እዩ ኤሌክትሪሻን እዩ ገለ ይብሉ ነይሮም እቲ ኤርትራዊ ንፍዕ ወዲ ድማ ኣቦይ ፅሬት እዩ ዝሰርሕ ኢሉ ኣብ ስዊስ ትበሃል ሽዑ እታ መምህር ድማ ንፍዕት እያ ሪኢኹም ኣቦ ንክስቶ ንፍዕ ስለ ዝኾነ እዩ ስዊስ ፅሪት ሃገር ኮይና ኣብ ዓለም ኢላቶም ስለዚ ስራሕ ክብረት እዩ ብዘይ ገዲስ ኣበይ ይሰርሕሉ ኣብ ካልእ ሃገራት እውን ብዙሓት ኣብ ፅሬት ዝሰርሑ ዘሎ ኤርትራውያን ኣለው ኩሉ ኤርትራዊ ኣብ ባንኪ ወይ እውን ኣብ ትካላት ዝሰርሓሉ ማለት ኣይኮነን ግን ከምኡካ ኣይኮነን ሰብ ኣብ ዝተፈላለየ ቦታ ይሰርሕ ባሉታ ክርእዋ ዝፈተኑ እውን ርየ ነይረ ግን ከምኡ ይኮነን ስራሕ ክብረት እዩ ብዘይ ገዲስ ኣበይ ትሰርሑ ኣለኹም ኣጆኹም ጥራይ
ኣብ እንታይ ትሰርሕ ዘይኮነስ ካብቲ ትሰርሖ ዘለኻ ንላዕሊ ናይ ፅሬት ሰራሕተኛ ዘለኻ ናይ ፅሬት ትካል ግበር ብእሱ እዩ ትዕቤት ዝበሃል ባይ ዘ ወይ ኣብ ዓለም ገለ ካብቶም ዝበዝሑ ሚልዮነራት ናይ ፅሬት ካምፓኒታት ዘለዎም እዮም ስለዚ ናይ ፅሬት ሰራሕተኛ ዘለኻ ኣብ ባንኪ ከይድ ጥራይ ኢልካ ይትሕስብ ናይ ፅሬት ትካል ጌርካ በይንኻ ደይኮንኮን ትካል ናይ ፅሬት ጌርካ ብኡ ክትዓቢ ናብ ዝለዓለ ክትበፅሕ ትኽእል ኢኻ ምባሌ ዘተናቶም ድማ ፅቡቅ ነይሩ ከይድኩም ራእይዎ ቴንክ ዩ ቨሪ ማች ምዛ ተስሕቕ ደርፊ ክገድፈኩም ሰራዊትና ለትንቀጥርን ዘዴከስኩም ምንተና ለትንቀጥርን ዘዴከስኩም ምንተና አለኺዶ ለኻዶ ኮፎለኩም ማዶ አለኺዶ ለኻዶ ሽፈርናኩም ማዶ አለኺዶ ለኻዶ ኮፎለኩም ማዶ አለኺዶ ለኻዶ ሽፈርናኩም ማዶ ሰላም ሰላም ክብለይኩም ኣብዛብሽ ደይስፈርኩም ሰላም ሰላም ክብለይኩም ኣብዛል በይስፈርኩም ሰላም ሰላም ወለዲ solokum